ولدو تجغنا جغنا وليدو تاريخ صدق ما نجسكو بيزو تجغنا جغنا وليدا تاريخ صدق ما نجسكو بيزا بعكو برو بلدك الرو حرس زي نقلنا قداي يمتسالو بعلم بزا حبات هنطا إذا خبرتي زمان ديراي لعد ديوة فتلام تاريخ تنكيخ وزبل قدلو مرو ود زي دكم على خبرلو فتلام تاريخ تنكيخ زبل لبز قدلو على خبلي على خوعرو فتلام تاريخ تنكيخ وزبل قدلو مرو تاريخ تدكم على خبرلو دقم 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 وين نزل تاريخ دقم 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 هي نزعود دقم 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 نزعود دقم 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 وين نزل تاريخ دقم ኢትዮጵያዊ 5,6,10,000 ብር ዝኽፈል ዘሎ ቡክ ክነብር ይኽእል ማለት እዩ ኖ absolutely not ክሪኦ ከማን ኣይክእልን እዩ ዓቕሚ የብሉን ስለዚ እቲ ዘለዎን በዓል ስልጣን ይኹን ከምኡ ድማ ሃብታም ሚልዮነር ውሑዳት ሰባት ቀንዲ ሃብቲ ተቆፃፂሮሞ ከም ድሌቶም ይነብርዋ ኣለዎ እቲ ሃገር ሓደ መዓልቲ እቲ ህዝቢ ክፍንጀር እዩ ፅባሕ ንጎ እዚ ኣብ ካል ኣብ ኔፓል ወይ ኣብ ካል ንሪኦ ፀናሕና ተመሊሱ ናብዘን ሃገራት ተመፅኡ ዘገርም ኣይኮነን ምክንያቱ እቲ ፖለቲካዊ መራሒ ወይ እውን ምስቲ ፖለቲካዊ መራሒ ኣብነት ብቋንቋ ናይ ኣብይ ኣሕመድ ትዝክርዎ ተኮይንኩም ኣብ ጋለ ዘረባ ኣምፅአ ነይረ ኣብዚ እንታይ ይብል ኣብ ኢትዮጵያ ሃብታም ብረሃፁ ሃብታም ሰብ የለን ኢልዎ መብዛሕትኡ ሃብታም ነቲ ፖለቲከኛ ኣብ ኢዱ ስለ ዝሓዘ ኢሉ መሬት ክወስድ ተደልዩ ብቐሊሉ ይወስድ ገለ ክገብር ተደልዩ ብቐሊሉ ይወስድ ምክንያቱ ፖለቲከኛታት ናይቲ ዓዲ ኣብ ኢድ ናይቶም ሃብታማት ዝኣተው እዮም እቶም ሃብታማት ድማ ዝደለዮም ዝገብርዎ ነቲ ሃገር ናበለ ይዛረብ ኣብ ቅድሚ ፓርላማ ድገለ ኣምፅአ ነይረ ብካል ግዜ እቲ ኣብ ኢትዮጵያ ዘሎ በለጭለጭ ተሪኹሞ ውሑዳት ሰባት እዮም ዝረብሕሉ ዘለዉ ሓደ ሰራሕተኛ ቤት ፅሕፈት ናይ መንግስቲ ኢትዮጵያ እውን ኣብዚ ምፅአ ነይረ እንታይ ኢልዎም ነይሩ ሓደ መዓልቲ ንሕና መናብሮ ይከብደና ስለ ዘሎ ኣብ ገዛኹም ማዕፆኹም ሴርናቲና ነቲ ነገርቲ ክንዘምቶ ምዃንና ክትፈልጡ ኣለኩም ብምባል ኣጠንቂቑ ነይሩ ስለዚ ኬንያ እውን እንትኾነ ዓብይ ፀገም ከም ዘለዋ more than 40% of Kenyans have experienced abuse of power at the hands of the countries under fire police while 69 ስለዚ እቲ ህዝቢ ድማ በቲ ፖሊስ ይኹን በቲ ናይ ሴኪሪቲ ኣፓራተስ ነቲ ኣድማ ይኹን ነቲ ካልእ ጠጠው ንኸብሉ ዝጥቀምሉ ዘይዕጉባት ምዃኖምን ዕድል ተረኺቦም ከምዚ ናይ ኔፓል ነቲ ሃገር ሓደጋ ክወድቅዋ ከም ዝኽእሉ ኣብ ዝኾነ ግዜ እዩ ዝንገር ዘሎ እቲ ኩነታት ድማ very volatile ፀገም ስለ ዘይተፈትሐ ዘሎ ኣብ ኢትዮጵያ መንግስቲ ዓቢ ብዝተፈላለየ መንገዲ ነዚ ኩነታት ዝጠጠው ከብሎም ከዓልዮን እዩ ዝፍትን ዘሎ but someday ናብኡ እውን ክመፅእ ከም ዝኽእል ምግንዛብ የድሊ ስለዚ እዚ እቲ ሓደ ዘሎ እዩ ብፖለቲካዊ ኣካይዳ ዊልያም ሩቶ ነዚ ኩነታት እዚ ብዝተፈላለየ መንገዲ ፅቡቅ ፕሮጀክት ናይ ቁጠባ ይገብር ከም ዘሎ ኣምሲሉ ክሰግሮ ይፍትን ዘሎ ግን ብቐሊሉ ክስገር ዝኽእል ኣጀንዳ ከም ዘይኮነ ንፈልጥ እዚ ሓደ ክኸውን ከሎ ንሕና ንመለስ እስኪ ኣብቲ ኣብ ዙርያና ዝግበር ዘሎ ድራማታት ድማ ደብዳቤ ጽፈው ነው በቅድሚያ መርከቦች የጦር መርከቦች በስጦታ መልክ የተበረከቱልንና እነሱ መርከቦች ጠቅላላ እናንተ ስትገለገሉበት የነበረው እስከ 40 እንደሆነ ነግራችሁን ነበር እነሱ አሁን ስትፈርሱ እነሱ መርከቦች ወዴት ሄዱ ወዴት ነው አሁን ንብረቶቻችን የት ነው ያሉት ይሄን ጥያቄ ለመመለስ ዶክመንት ማንበብ አለብኝ አላቀውም ግን የሆነውን ግን ልንገር እሺ ግማሾቹ መርከቦች ምንድነው ያደረገው ግማሾቹ መርከቦች አቀውም ግን የሆነውን ግን ልንገር እሺ ግማሾቹ መርከቦች ምንድነው ያደረገው ኔቪው መጠቀም የሚገባውንና የሚያንቀሳቀሳቸው በሱ ኮማንድ ስር ያሉትን ኮማንድ ስር አክቲቭ ኢንጌጅመንት ውስጥ ላይ የገቡትን እሺ ይዞ ተንቀሳቅሷል እሺ ዳህላኩስ ነበር ምጽዋስ ስትያዝብን የመጨረሻውን ከባድ ውጊያ አሁን ቀደም ያያቸውን መስዋዕት ሲሆኑ እነሱን ይዘን የተወሰኑትን እንታዩ ዝብለ እንታይሊ ዝሓተ መሲልኩም ተንመራኸብ ኣብ ግዜ ኣብ ሸንሻተ ምንተሳን ሓደን ወይ እንተሳ ማለት እዩ ሓይሊ ባሕር ሓያል ከም ዝነበረ ብዙሕ መራኸብ ከም ዝነበረኩምን ብዙሕ ሓይሊ ባሕር ስለ ዝነበረ ናይ ሓይሊ ስላሴ ለሚኑን ገለን ገይሩ ዝሃነጾ እንታይ ኮይኑ ተመራኸብ እቲ እናበለ ይዝሓቶ መጀመርያ ኣብ ናይ ካል ሃገር ዝነበረ መራኸብ ይዝሓት ዘሎ ነዚ ሕቶ እዚኣ ንምምላስ ግን ኣብቲ መድረኽ እቲ ነዚ ክምልስ ከሎ
ዝተገበረ ኩነታት ምስኡ ኣተሓሒዝካ ምርኣይ የድሊ ኩሉ ኣተሓሒዝና ክንሪኦ ኣለና ቀይሕ ባሕሪ ናትና እዩ እናበሉ እዮም ዝዝምሩ እዞም ቆልዑ ቀይሕ ባሕሪ ክምለስ ኢና ገዛና እዩ እናበሉ እዮም ዝዝምሩ ዳርጋ እዛ ቪድዮ እዚኣ ድማ ቫይራል ገይሮም ኣለው ምናልባት ነቲ ነገር እቲ ብቐረባ ዘይንከታተሎ ሰባት ስለ ዘለና ናይ ቀይሕ ባሕሪ ሓደ ጉዳይ እውን ክዛረብ ስለ ዝኾንከ ሓድሽ ነገር እውን ኣይኮነን ተመሊስና ክንርኢ ክንፍትን ኢና ኣብዚ I will show you one thing እቲ ዘረባ ናቶም ብኩሉ መንገዲ ከመይ ኢሉ ከይዱ ከም ዘሎ እዚያ ስምዕዋ ብን መቆየት አንችልን አባይ ጨርሰናል ነገር ግን ደግሞ ከዛ ባሻገር የሚያስፈልገን የባህር በር ነው በሚል እሳቤ የከፍተኛነታችን ጉዞ ማሳያ ወደ ሆነው ባህሩንም ከባቡር ጋር ለማገናኘት ባቡሩን ከወደብ ጋር ከማገናኘት ባቡሩንም ከሺፒንግ ላይ በማገናኘት በምድር በሰማይ በውሃ የማንሰራራታችን ዘመን ጀምረናል ሓረበሉ እንታይ ዝብል ዘሎ ነቲ ኣባይ ዝበሃል ግድብ ወዲና ሕጂ ናብ ባሕሪ ገፅና እዩ ተሓሳብና ስለዚ ናይ ሰማይ ኢትዮጵያን ኤርላይንስ ገለ ስለ ዘለዎም ባቡር ድማ ንጅቡቲ ዘሎ ምስቲ ወደብ ክንተሓሓዞ ኣለና ስለዚ ብባሕሪ ብሰማይ ብመሬት ሓይሊ ክህልወና ኣለዎ ዝብል ዘረባ እዩ ኣብ ኩሉ ደረጃ እዩ ዘሎ እዚ ነገር እዚ ብቐረባ ኤርትራዊ ክከታተሎ ስለ ዘለዎ ስቂልካ ተዓሚትካ ወይ እውን ስቂልና ሸለሊልና ምርኣይ ንዓና ጎዳኢ ክኸውን ስለ ዝኽእል ሓንቲ ቪድዮ ኣላትኒ ንዓኩ ስኸልኩም እየ ድሕሪኡ pretty much እቲ ካልእ ክንሰግሮ ንኽእል ኢና was this video if I can find it ኣብዚ ኻረዩ ከም ኣድማ ገይሮም እዮም ኣምፅኦሞ ጉዞ ወደ ቀይ ባህር ጉዞ ወደ ቀይ ባህር ጉዞ ወደ ቀይ ባህር ጉዞ ወደ ቀይ ባህር አባይ ገድበናል አባይ ገድበናል ጉዞ ወደ ቀይ ባህር ስለዚ ኣባይ ወዲና ኢና ሕጂ ጉዕዞ ናብ ቀይ ባሕሪ ዝብል ኢና ንርኢ ዘለና እቲ መድረኽ ኣብ ኩሉ እዩ ዘሎ ባቡር ጋር ስለምንታይ ኢና ድማ ኣስተውዒልና ክንሪኦ ዘለና ንብል ዘለና ሜይቢ እቲ ናይ ባሕሪ ሕልምናቶም ሓንቲ ክነግረኩም ምናልባት ንሕና ኤርትራውያን እውን ብዙሕ ብዛዕባ ባሕርና ክንዛረብ ኣይንስማዓን ኢና ግን ምናልባት እቲ ዝርብሾም ዘሎ ነገር ካልእ ነገር እውን ክኸውን ከም ዝኽእል ይጥርጥር እያ ኣነ እዚ ንባሕርና ዘብሎም ዘሎ ሕቶ ናይ ኣፍደገ ባሕሪ ጥራይ ኣይኮነን maybe it is this one because this is important. What if one of the world's most isolated nations was sitting on a sea of black gold, waiting to be discovered? Imagine the possibilities if vast reserves of oil and gas were hidden just beneath the surface, untouched and unexplored. This is the question that hovers over Eritrea, perched on the Horn of Africa, a country often overlooked on the world stage, but now drawing curious glances from global powers and energy giants alike. For decades, Eritrea has been defined by its war for independence, its fierce sense of self-reliance, and a government that keeps the world at bay. Its story has been one of resilience, struggle, and a determination to chart its own course no matter the cost. Yet beneath its sun-scorched earth and turquoise waters, geological whispers suggest a different story, one of untapped oil and gas that could transform its destiny. The land and sea may be hiding resources that could change everything for Eritrea. ሕጂ እዚ ንሪኦ ዘለና ሓደ ካብቲ ኣብ ጉዳይ ናይ ኤርትራ ክሳብ ሕጂ ዘይተነግሮ ንህዝቢ ኤርትራ ወይ እውን ብንጹር ዘይተዘርበ ነገር እንተሎ ጉዳይ ናይ ነዳዲ እዩ መቸም ኣብቲ ቀይሕ ባሕሪ ዘለዋ ሃገራት ኩለን ነዳዲ ኣለወን ብጀካ ኤርትራ ኩለን ሃገራት ኣለወን ብፍላይ እተን ኣብ ጥቃና ዘለዋ የመን ብዙሕ ነዳዲ ከም ዘለዋን እቲ ሃገር ትፈርስ ዘላ እውን እቲ ነዳዲ ናታ ንምስራቅ ሃብቲ ናታ ንምስራቅ ምዃኑ እዩ ዝንገር ስዑድያ of course we all know እንታይ ዓይነት ናይ ነዳዲ ሃብቲ ከም ዘለዋ በዚ ግብፂ እውን ኣለዋ ይውሓደ ይብዛሕ ሱዳን ኣለዎም ወላ እኳ ትረኺቦሞ ዘለዉ ብመንገዲ ጁባ ይኹን ኤርትራ ነዳዲ ክህልዋ ከም ዝኽእል ዝብል ትዮር ኣሎ እቲ ተሬን ናታ እቲ ኣቀማምጣ ናይቲ መሬት ምስቲ ነዳዲ ዘለዎ ቦታታት ከምኡ ድማ ኣብቲ ባሕሪ እውን እንተኾነ ነዳዲ ክህሉ ከም ዝኽእል ኣብ ኤርትራ ቅድሚ ሕጂ ኤክስፐሪመንት ተኻይዱ እዩ ውፅኢት ናቱ ግን ብግልፂ ኣይንገርን እዩ ምናልባት ከም በዓል ነዳዲ ዝኣመሰሉ ነገራት ስትራቴጂካውያን ኣሰትስ እዮም ዝበሃሉ ክሳብ ሎሚ ድማ ነዳዲ ዘለዋ ሃገር ሕያል ዝኾነ ፖለቲካዊ ስትራክቸር ተዘይብላ መርገም እዩ ዝቕየር እቲ ነዳዲ እቲ ስለዚ ነዳዲ ዘለዎን ሃገራት እንተስ ብፖለቲካዊ ምብልላዕ ካብኡ ሓሊፍካ ድማ ብብልሽውና ዝተቆማጥ እምበር ውሑዳት እየን ነቲ ነዳዲ ናተን ሒዘን ነዳዲ ምስ ፅቡቕ ምሕደራ እንድሕር ኮይኑ ድማ ኖርዌይ ኢኻ ትዝክር ኩሉ ግዜ ሃገራት ዓረብ እውን ክትዝክር ትኽእል ኢኻ ግን ኖርዌይ እንድሕር ወሲድካ ነዳዲ እንተለካ ምስቲ ፅቡቕ ምሕደራ ናትካ ንሰማይ ኢኻ ትትኮስ ምክንያቱ ካብ ከርስኻ ኣምፂኻ ሸጥካ ዶላር ትረኽበሉ ነገር ስለ ዝኾነ ሕጂ ሕቶ ናይ ኤርትራ ነዳዲ ኣለዋ ድዩ ኤርትራ ነዳዲ እንተለዋ ኸ ብኸመይ መንገዲ ከተውፅኦ ትኽእል ብፍላይ ኣብዚ ሕጂ ምስ ኤርትራ ምስ ኣሜሪካ ዶ ምስ ካልእ ፅቡቕ ተበግሶታት ኣብ ትገብረሉ ዘላ ብዙሕ ሕቶታት እዩ ዝለዓል ዘሎ እዚ ኣርእስቲ እዚ ድማ ሞር ኢንተረስት እናረኸበ ይኸይድ ኣሎ ኤርትራ ነዳዲ ኣለዋ ድዩ
ጋዝ ኣለዋ ድዩ እንተለዋ ኮይኑ ብከመይ መንገዲ ክወፅእ ይኽእል እንተዘይብላ ኮይኑ ስለምንታይ የብላን ተባሂሉ መደምደምታ ንህዝቢ ዘይተዋህቦ ዘይተነግሮ እቲ ነዳዲ ለና ይኸውን ዝብል ግምት እውን ካብኡ ዝብገስ ተዘይብልካ እኮ የብልናን ምባል ሕፍረት የብሉን ብዙሓት ሃገራት ዓለም እኮ ነዳዲ የብለን ናይ ኤርትራ ነገር ግን መብዛሕትኡ ንፓብሊክ ስለዘይተሓበረ ህዝቢ ግምታት ኣለዎ ከምዚ ዓይነት ቪድዮ ድማ ብዙሕ ግዜ ይወፅእ ካብ ኤርትራ ንኤርትራ ዝትንክስ ብኤርትራውያን ድዩ ዋላ ብካልኦት ኩሉ ግዜ ይወፅእ ከይዱ ይወፅእ ኩሉ ግዜ እኳ ደይበልና ከይዱ ይወፅእ ሓንቲ ካብዚ ኣብዚ ቻነለይ ትብሉኒ ኣብ ወሳብ እውን ብብዝሒ ትፅሕፉለይ ንከምዚ ዓይነት ሕቶታት ዝምልከቶም ኣባል ናይ መንግስቲ ዘይተሓቱ ትብሉኒ ኣነ በዛ ነብሰይ ኣብዚ ሕጂ ደረጃ በፂሐ ዘለኹ ይሓትት እንዴ ንመራሕቲ ብውልቂ ሓቲትካ ትረኽቦ መልሲ ኣይድግፎን እያ ስለምንታይ መሲልኩም ሓደ ምስጢር ናይ መንግስቲ ኢኻ ተውፅእ ካልኣይ ድማ ኣነ ፓብሊክሊ ዝወፅ ሓበሬታ ጥራይ ኣብዚ ቻነለይ ክዛረብ ዝደሊ ስለዚ ብውልቆም ነቶም ኣባላት ናይቲ መራሕቲ ናይቲ ሃገር ዘይትውከሶምና ኣይክውከሶም ኣይደልን እዚ ኮንፊደንሻል ሓበሬታ ስለዝኾነ ንኣባላት ናይቲ መንግስቲ ኣይተሓትትን ኢኻ ኣብ ፓብሊክ ኢና ክንዛረብ ንኽእል ፓብሊክ ምዝራብ ማለት ድማ ኦፒንየን ናይ ህዝቢ ርእቶ ናይ ህዝቢ እዩ እዚ ቻነል እዚ እምበር ምስጢራዊ ኣሰራርሓ ናይ መንግስቲ ዘቃልዕ ኣይኮነን መንግስቲ ኤርትራ ይኹን ካልእ መንግስቲ ናቱ መንገዲ ኣለዎ ነቲ ዘድልዮ ሓበሬታ ከውፅኣሉ ዝኽእል እቲ ፕራይቬት ሚድያ ዝበሃል ከምዚ ናተይ ናይ ብሕቲ ዝኾነ ፖለቲካዊ ማዕቀብ ዘይብሉ ዝበል እዚ ኣይትበል ኣነስ ኮንዲሽን የብለይ ንዓይሲ ዝግበር እዚ ኣይትግበር ገለ ዝብለኒ ደሞዝ ዝበኒ ሰብ ስለዘየለ ኣነ ናፃ ኮይነ ዝዛረብ ናፃ ኮይነ ክዛረብ ከለኹ ግን እንታይ ጎደለ ኣሎ ሙሉእ ሓበሬታ ካብ መንግስቲ የብለይ እዚ ድማ ፅቡቅ እዩ ሓቂ ንምዝራብ ከም ሕማቅ ኣይርዮን እያ ካብ መንግስቲ ፅሩይ ሓበሬታ ከምፃልኩም ኣይደልን እየ ፅሩይ ሓበሬታ እንተዘየምፅአልኩም ኣብ ፓብሊክ ዶሜይን ስለዘየለይ ንኣብነት እዛ ኣነ ዝዛረባ ዘለኹ ዝጎደለ ሓበሬታ እንተሎ ዌብሳይት ዝወፀ ቪድዮ ዝወፀ እንተለኩም ኣብ ኮሜንት ሰክሽን ግደፉ መመላእታ ናይቲ ንደልዮ ዘለና ሓበሬታ ክኸውን ይኽእል እዩ ኣብ ምስጢር ናይ መንግስቲ ዝሰርሑ ዘለው ወላ እውን ንዓይ ዝነገሩን ሰባት ኣለዉ ኣይነግረኩም እየ ዘለኹ ኣብዚ ምክንያቱ ግዝኡ ይኮነን እቲ ነገር እውን ስፔኩሌሽን እዩ ኤግዛክትሊ ትመልሲ ክቡካ ኣይክእሉን እዮም ኣብቲ ጉዳይ እቲ ዝሳተፉ ዝነበሩ ነቲ ጉዳይ እቲ ብቐረባ ዝፈልጥዎም ሰባት ኣለዉ ኢሎም ይነግሩን እዮም ግን ውዱእ ዝኾነ መልሲ ወይ ንሳቶም ዝብልዎን ካብ ትርኢቶታት ናቶም ዝሰማዕኮ ግን ከምዚ ጭቡጥ ነገር ገይረ ክዛረበሉ ይደልን እየ ብርግፅ እቲ ንሪኦ ዘለና ጉዳይ ኤርትራ ነዳዲ ኣለዋ ድዩ የብላን ነዳዲ እንተለዋኸ ብኸመይ መንገዲ ወላ ሕጂ ነዳዲ ኣለዋ እንተበልና እውን እኮ ሕጂ መፅዩ ንጉዳይ ናይ ኤርትራ ክቕይሮ ይንብል ኣለና ቢኮዝ ነዳዲ ከተውፅእ ዓብ ኢንቨስትመንት እዩ ዘድልየካ መብዛሕትኡ ግዜ ድማ ናይ ኤውሮፓን ናይዚ ኣሜሪካን ካምፓኒታት እየን ዘውፅኦ ፀኒሐን ክሳብ ሕጂ ንሰን ከውፅኣ እንተኮይነን ድማ ኩሉ ግዜ ዝብለኩም ፖለቲካዊ ኣጀንዳ ኣለዎ ፖለቲካዊ ኣጀንዳ ማለት እንታይ ማለት እዩ ናይ ነዳዲ ዘውፅኣ ዘለዋ ኣብ ኣፍሪካ ኩለን ሃገራት ብልሽውና ኣለዎ ስለምንታይ እተን ካምፓኒታት ነቲ መንግስቲ ናይቲ ሃገር ብስሩዕ ትክክለኛ ከፍ ኢለን ክጥቀማ ይደልያነን ልምዲ ናተን እንታይ እዩ ነቶም ፖለቲከኛታት ኣብ ኮራፕሽን ኣጨማሊቕካ ንዓኣ ክንዲ ነቲ ሃገር ሙሉእ ገንዘብ ትህብ ንዓታቶም ገለ ኣብ ጅቦም ስለትትወሎም ዝያዳ እተን ካምፓኒታት ከም ዝረብሓሉ እየን ዝገብራ ንዑ ዘይገብር መራሒ ድማ ብሬጂም ቸንጅ ዋላ ብቅምጠላ ዲ ወይ ብካልእ መንገዲ ከምዚ ለምግባር እውን ኣሎ ስለዚ ኤርትራ እንከለዋ ነቲ ፖለቲካዊ ምስኡ ተተሓሒዙ ክመፅእ ዝኽእል ሕርያ ድያ ሓርያ ዘላ ወይስ ዘይብላ ኮይና ቀቢፃ ምክንያቱ ሕጂ እውን ናብ ኤርትራ ፈተነታት ናይ ካምፓኒታት ናይ ፈረንሳይ ይኣትውለው ይበሃል ናይ ጣልያን እውን ይፍትንሎ ኣሜሪካ እውን ትፍትና ኣላ ዝብል ዘረባ ይወፅእ ኣሎ ስለዚ ናይ ኤርትራ መደምደምታ እንታይ ኮን ይኸውን ንዝብል I don't know but I am speculating ኤርትራ ከም ናተይ ግምት ዘለዋ ኮይኑ ይስማዓኒ ጥራይ እቲ ምስኡ ዝተሓሓዝ ፖለቲካዊ ፀገማት ካብ ፍርህ ክንብሎ ንኽእል ካብ ጥንቃቐ ክንብሎ ንኽእል ካብኡ ዝተመርኮሰ ነገር ክኸውን ይኽእል ካልኣይ ምናልባት 100% ሹር ዘይኮነት ግን somewhere around 60-70% ግን ኤርትራ ንነዊሕ እዋን ፈቲናቶ እያ እቲ ነገር ውዱእ መልሲ የብላን ወይ እውን የስ ኦር ኖ ዝብል መልሲ ኣይረኸቡን ግን ግምታት ክህሉ ከም ዝኽእል ዝገልፅ ሓበሬታ ግን ኣሎ ስለዚ ነቲ ብቐረባ ዝተሳተፉ ኣለዋ የብላን ክምልስዎ ክኽእሉ ከለዉ እቲ ዝተገበረ መስርሕ ግን ከም ዘሎ ዝእንፍት ምዃኑ ገለ ካብቲ ኣብቲ ቀረባ ናይቲ ጉዳይ ዝሳተፉ ዝተንብሁለይ ነገር ኣሎ ሽም ገለመለ ምጥቃስ ኣይድልን እዩ ሓደ በሉ እዚኣ ሓንቲ እያ ካልኣይቲ ነጥቢ ምናልባት እቲ ነዳዲ እንተዘየለኸ ኤርትራ እንታይ ምርጫ ኣለዋ ንዝብልካ እዚኣ እስከስምዕዋ Oil, Eritrea possesses a far more reliable and sustainable energy asset, its world-class solar and wind potential, which is increasingly drawing attention from both local innovators and international experts. The country enjoys intense, consistent sunlight nearly every day of the year, and strong, predictable winds along its vast coastline and rugged highlands, making it a natural powerhouse for renewable energy.
Unlike oil, these renewable resources are not limited to a single location. They are available everywhere, every day, accessible to both cities and remote communities alike. Eritrea's solar radiation ranks among the highest in the world, making it ideal for both large-scale solar farms and أجي ምናልባት ኤርትራ ነዳዲ እንተዘይብላ ኮይኑ ማለት እዩ እንታይ ከም ዘለዋ ግን ምሉእ ኩሉ ሰብ ዝተኣማመነሉ ናይ ፀሓያዊ ፀዓት ንኸተመንጩ ዝኣክል ፖቴንሻል ኣለዋ ሓያል ሙቐት ብርሃን ናይ ፀሓይ ትረክብ ዓመት ምሉእ ትረክብ ኣብ ብዙሕ ቦታታት ማለት ኤርትራ ከበሳን ቆላን ዘለዋ ስለ ዝኾነት ወላ እውን እቲ ከበሳ ዝበሃል እውን ዝኣክል ፀሓይ ይረክብ እዩ ኣሚና ኣስመራ 4 ዓመት ተቐሚጠ ነይረ ብጀካ ኣብተን ናይ ጥሪ ወይ እውን ታሕሳስ ጥሪ ለካቲት ኣብዘን 3 ወርሒ ምናልባት ክትብል ትኽእል መራብ ካልእ ፀሓይ ኣለ ስለዚ ፀሓይ ኣብቲ ግዜ ክራማት እውን እንትኾነ ገለገለ ግመ ገለሎ ብሓፈሻ ግን ኣስመራ ገዲፍካ ነስመራ ግደፍ ፈድሓን ኣብ በዓል ከረን ተኸይድካ ፀሓይ ኣላ ይኮንካ እንትብል ቀታሊ ፀሓይ እያ ዘላ ንቑርደት ተወሪድካ ኣይ ቲንክ እቲ ፀሓይሲ መቕሎ ከማን ከርስን ዝኽእል ኣብ ደገ ጌርካ ምስቲ ብርትዕ ናይ ፀሓይ በዓል ቑርደት ንቡ ጌርካ ባፅዕ ተኸይድካ ከምኡ ትረስነው ዘሎ እቲ ፀሓይ ዘሎ ብርትዕ ዘለዎ ፀሓይ ኣብ ስለዚ ነዚ ሃርነስ ክንገብሮ ነዚ ክንጥቀመሉ ክንክል ኣለና ነዚ ከዓ ካልኣይ ንፋስ ካብ ገባግብ ባሕሪ ዝወፅእ ብፍላይ ካብ በዓል ዓሰብ እቲ ዊንድ ኤነርጂ እውን ከተመንጩ ከም ትኽእል እዮም ዝዛረቡ ዘለዉ ስለዚ ኤርትራ ማሲቭ ፖቴንሻል ከም ዘለዋን ፀጋታት ናታ ምስቲ ግዜ ሰላምን ርግኣትን ረኺባት ሃገር ኣብ ጉዳያ ኣተኲራ ክሰርሓሉ ኣብ ዝጀመረት ግዜ ነፍሳ ብቁጠባ ን3-4 ሚልዮን ህዝባ ዘይኮነሲ ካልእ 3-4 ሚልዮን ህዝቢ ተወሳኺ ከም ስደተኛ መፂዋ ክጥውር ዝኽእል ፀጋታት ዘለዋ ሃገር እያ Now, I'm not talking about እቲ ናይ ኮላሊ ፖታሽ ብቢልዮና ዝትመን ሪዘርቭ ዘለዋ እሱ ራይዎ እቲ ዘሎ ወርቂ ራይዎ እቲ ሃብቲ ዓሳ ዘይተተንከፈ ሃብቲ ኣብቲ ሃገር ዘሎ ጥራይ ኤርትራዊ ልዕሊ ማንም ከቢሩ ክነብረላ ዝኽእል ሃገር ክትህሉ ይረኣየኒ ንዓይ ነዛ ቪድዮ ክገብራ ከለኹም ኩሉ ግዜ ኤርትራ ነፍሲ ወከፍ ኤርትራዊ ከምዞም ሃገራት ዓረብ ከቢሩ ዝነብረላ ኣብ ገጠር ዘሎ ይኹን ኣብ ጫፍ ናይቲ ሃገር ዘሎ ይኹን መሰረታዊ ቀረባት ናቱ ንኽረክብ ዝሽገረላ ሃገር ክትከውን ከም ዘይኮነት ይረኣየኒ ንዓይ ስለምንታይ ከም ዝብል ዘለዎ ፀጋታት ጥራይ ኣብ ግምት ብምእታው ህዝቢ ኤርትራ ውሑድ እዩ የስ ካባና ንላዕሊ ናይ ሓሳዳት ጎረቤት ኣለውና ዝያዳ ሕማቕ ዝጥምቱ ኣባና and this is the biggest challenge in our number ኤርትራ ንኤርትራውያን ኣኺላ ትተርፈና ሃገር ከም ዘላትና ኣብ ደገ ባሕርና ስትራቴጂካዊ ኣቀማምጣና ኣብ ውሽጢ ሃገርና ዘሎ ፀጋታት ጥራይ ክንጥቀም ተጀሚርና ናተይ ፕሮፖዛል ናተይ ሓሳብ እንታይ ዝብል ኣነ ኣብ ከርሲ መሬት ኤርትራ ዘሎ ሃብቲ ኩሉ እቲ ፖታሽ ንበሎ ነዳዲ ክኸውን ይኽእል ወርቂ ክኸውን ይኽእል ነሓስ ክኸውን ይኽእል ኮፐር ክኸውን ይኽእል ኩሉ እቲ ዘሎ ሃብቲ ናይ ኤርትራ ናይ ነፍሲ ወከፍ ኤርትራዊ ሃብቲ እየ ባህላ እያ ስለዚ ናተይ ሓሳብ እየ ዝበኩም ዘለኹ ኣይተሓዙለይ ናተይ ርእቶ እያ ናትኩም ርእቶ ድማ ኣቐምጡ ኩሉ እዚ ሃብቲ እዚ ወፂኡ ንህዝቢ ኤርትራ ብፍላይ ድማ ነቲ ኣብ ትሑት መነባብሮ ዘሎ ህዝቢ ኤርትራ ዘገልግል ፀጋታት ክኸውን እየ ዝምነ ኣነ my plan would be my wish ናተይ ትምኒታይ ክኸውን ዝኽእል ኩሉ እዚ ፀጋታት እዚ ይወፅእ ተዲኹምሎም ወፂኡ ተሸይጡ ኣብ ዕዳጋ ተኸይዱ ኣብ ሃገራዊ ፋንድ ሶቨሬን ናሽናል ፋንድ ናይ ኤርትራ ፋንድ ትገብረሉ ኣብቲ ፋንድ ይወርድ ትገንዘብ ነቲ ትሑት መነባብሮ ዘሎ ናይቲ ሃገር ቀዳምነት እቶም ተጋደልቲ ድዮም ስድራ ቤቶም ድዩ ስድራ ቤት ናይ ሰማዕታት ኤርትራ ድዩ ኣብ ኣገልግሎት ዘለዎ ወይ እውን ኣብ ግንባራት ዘሎ እዞም ስድራ ቤታት እዚኣቶም በዚ ሃብቲ እዚ ቀዳምነት ክወሃቦም ይግባእ ኣብ ርሑቕ ገጠራት ካብ ዕድላት ናይቲ ቁጠባ ተኣልዮም ንዘለዉ ሃብቲ ናይቲ ሃገር ነዚኦም ክጥውር ይኽእል ኦፍኮርስ ትሕቲ ቅርፂ ናይቲ ሃገር እውን እቲ ሰሪሑ ክነብር ዝኽእል ክነግድ ዝኽእል ክጓየ ዝኽእል ግን ካብዚ ሃብቲ እዚ ብዙሕ ክጥምት የብሉን ዝብል እምነት ኣለና ኣነ ከምዚ እንተትኸውን ኤርትራ ዝያዳ ምዕሩይነት ዘለዋ እንድሕሪ ኤርትራ ንኣብነት ብዙሕ ሃብቲ ኣለዋ ከማን እንታይ ምገበርካ ታክስ ተግድሎ ነቲ ሰሪሑን ነጊዱን ዝነብር ዘሎ ታክስ ተግድለሉ እቲ ሃብቲ ናይቲ ሃገር ግን ንኣብነት ከም ኖርማል ክትሪኦ ከለካ ሃብቲ ናይቲ ሃገር ኣበይ ዝውዕል እንድሕሪ ኢልካ ኣብ ብልሽውና ናይ ፖለቲከኛታት ዝውዕል እንድሕሪ ኮይኑ እዚ ነቲ ሃገር ኣይማዕብላን እዩ እቲ ሃገር ካብቲ ሃብቲ ናይ ሃገር ወፃኢ ክትነብር ክትክእል ኣለዋ ነፍሳ ክትክእል ኣለዋ ናታ ኣካይዳ ክህልዋ ኣለዋ ነቲ ሃገር በቲ ፀጋታት ናታ ነቲ ትሑት መነባብሮ ዘለዎ ህዝቢ ጥራይ ክትኣሊ ክትክእል ኣለዋ ገለገለ ሰብ ኣሎ ኣብ ዝኾነ ዓለም ዝቕመጥ ዘሎ ኤርትራ ገለ እንተረኺባ ወላ እውን እኮ ገለ ትሰሚዕኻ ወርቂ ናይቲ ሃገርሲ ወርቂ ተረኺቡ ምስ ተባሃለሲ ንኩሉ ኤርትራዊ ካብቲ ወርቂ ክምቀሎ ትፅቢት ዝነበሮ ሰብ ኣሎ
ከምኡ ግን ኣይኮነን ኣብ ሃገራት መንግስቲ እንታይ ክገብር ኣሎ ነቲ ሃብቲ ወሲዱ ኦፍኮርስ ፅርግያታት ዶ ተቅርፂ ኣሎ እንድዩ ንዑ ከማን ዝኣክል ሃብቲ የብላ እንቲ ሃገር ኣብ ዝዋን እዚ ንሓዋሩ ግን ብዙሕ ሃብቲ ተረኺባ እቲ መንእሰይ ንዓኻ ገንዘብ ክወሃበካ ንዓኻ ፍሉይ ሓለፋ ክግበረልካ ኣብ ሓንጎልካ ከተቐምጦ የብልካ ባህላ ያኒ ንስኻ እንታይ ክትምና ኣለካ ከም ዜጋ ናይ ሓንቲ ሃገር ሰሪሕካ ክትነብረሉ ትኽእል ናፃ ዝኾነ ዕድል ክወሃበካ ተጓሂኻ ጉልበት ተይብካ ኣምላኽ ርእሲ እንድሕሪቡካ ጥዕና እንድሕሪቡካ ንስኻ ሰሪሕካ ኢኻ ክትምዕብል ዘለካ እምበር ኣብ ከርሲ ሃገር ዘሎ ሃብቲ ካብኡ ተኸፊሉ ከምዚ ኣብ ሃገራት ዓረብ ንሰምዖ ደሞዝ ክኽፈለካ ወይ ክወሃበካ ትፅቢት ክህልወካ የብሉ ከምኡ እንድሕሪ ኮንካ ርሙስ ዝኾነ ሕብረተሰብ እምበር ፃዕራም ሕብረተሰብ ኣይተፍርን ኢኻ ስለዚ ኣነ ናተይ ትምኒት ኤርትራ ኩሉ ዓይነት ፀጋታት እውን እንድሕር ኣለዋ ነቲ ትሑት መናሃብሮ ዘሎ ነቲ ዕድላት ዘይረኸበ ኣብቲ ሃገር ሓላፍ ዘላፍ ከይህሉ እቲ መንግስቲ ኩሉ ግዜ ነቲ ታሕተዋይ ደረጃ ንቅድሚት ከም ዝረክብ ዕድል ናይ ትምህርቲ ዕድል ናይ ጥዕና ዕድል ናይ ካልእ ፀጋታት ከም ዝህልዎ ኣብ ምግባር ጥራይ መንግስቲ ኤርትራ መንግስቲ ክዋሳእ ዘሎ እምበር ንሓደ መንግስቲ ስለ ዘለካ ሕሉፍ ተዋሂብካ ካልእ ፀጋታት ክትረክብ ወይ እውን ፍሉይ ካብ መንግስቲ ክትረክብ ኢልካ ምሕሳብ ኣይ ቲንክ ነቲ ሕብረተሰብ ኣየማዕብሎን እዩ ዝብል እምነት እዩ ዘለኒ ኣብ በዓል ሊብያ ከለና እቲ መንግስቲ ብዙሕ ድጎማታት እዩ ዝገብር ነቲ ህዝቢ ዝበሃል ነይሩ ንሰምዕ ነርና ብኡ መንፅር ድማ እቲ መንእሰይ ይኹን ተራ ህዝቢ ናይ ሊብያ ክትሪኦ ከለካ እዛ ሎሚ በፂሓቶ ዘላ ውፅኢት ናይቲ መንእሰያት እዩ ብብዙሕ ብድጎማ ዝዓቢ ዝነበረ ብዙሕ ዕድላት ዝወሃቦ ሰሪዑ ዲ ከይሰርሐ ብዙሕ ዕድላት ዝወሃቦ ስለዝኾነ ፃዕራም ኣይከውን እዩ ናተይ እምንቶ እዩ ኤርትራዊ ብተፈጥሮ ፃዕራም ስለዝኾነ ዝኾነ ፀጋ እንተተረኺቡ ኣብቲ ሃገር እቲ መንግስቲ ነቲ ንግለ ሰባት ዘይኮነ ነቲ ትሑት መናብሮ ዘሎ ብፍላይ ኣብቲ ሃገር ዝለዓለ በርክቶ ዝገበሩ ንዓታቶም ጥራይ ትጥቀመሉ ነቲ ተረፈ ህዝቢ ባዕሉ ክምዕብለሉ ይኽእል ካብዚ ኣርእስቲ ከይወፃኹ ከለኹ ሓደ ኣብዚኣ እንታይ ኣውፅኡ ነይሩ መስለኩም ገለ ኣብ ትዊተር ካብ ዝፈትዎም ኣካውንትስ እዩ ኣቤል ነጋሲ ዝበሃል እዩ For Eritrea, producing its own drones is about controlling its own destiny. It is about securing its borders with its own eyes, cultivating its fields and its own data, and building its future with its own ingenuity. The time to invest in these capabilities now. See, Eritrea, ብዓብዩ ኩሉ ዘለዋ ቴክኖሎጂ ክትቋፀር ኣለዋ ካልኣይቲ ካብ ኤርቲቪ ብዙሕ ሰብ ሸር ክገብርዋ ዝረኣኹ ቪድዮ ከርእየኩም እየ እዚኣ እስከስምዑለይ Given your deep academic and personal connection to Eritrea, what message would you share with Eritreans in the diaspora? How can they best uphold their attachment to the homeland and contribute to its development through their respective fields? Come home. You know, I'll say this. I haven't said this publicly. I've told my friends this, but as a Black American, there's a lot to learn from Eritrea. እዚ ትሪእዎ ዘለኹም ዶክተር ዴክስተር እዩ ዝበሃል ኣብዚ ሓደ ኒው ኢራ ኦፍ ሆርን ኦፍ ኣፍሪካ ዝብል ኣውፅዎ ነይሩ ኣብ ኤርቲቪ ዝወፀት እያ እታ ናይ ምንታይ ክኢላ እዩ ethnomusicologist, composer and producer, distinguished Dr. Dexter Story. This is truly deeply touching. So እንታይ ዝብል ዘሎ ኣብ ኤርትራውያን ኣብ ደገ ዘለዉ እንታይ መሕፅንታት ተመሓላልፈሎም ንዝብል ኣብ ሃገርኩም መፂኹም ብሉፅ ዝኾነ ሃገር ኣለኩም መፂኹም ነቲ ፀጋታት ናይ ዓድኹም ተጠቀምዎ ኣነ ከም ኣሜሪካዊ የስ ከም ብዙሓት ኣብቲ ኣሜሪካ ዘሎ ኣሜሪካ ሃገር እየ ዝብል ግን ኤርትራውያን ሓንቲ ኣዝያ መርዓት ዝኾነት ሃገር ኣላትኩም ኣብ ዲያስፖራ ዘለኹም ድማ ነዚ ሃገር መፂኹም ክትጓይውላ ኣለኩም እዩ ዝብል ዘሎ ስለዚ እቲ መልእኽቲ ናቱ ልክዕ ከምቲ ኣብ ቅድሚት ንሪኦ ፀናሕና ኣብ ቅድሚት እንታይ ንርኢ ፀኒሕና ተፈላለየ ማዕድናት ኣብ ኤርትራ ከም ዘሎ ዝዝረብ ዘሎ ኩነታት ኩሉ እዚ ፀጋታት እዚ ዓቕሚ ሰብ የድልዮ ምሁር የድልዮ ካፒታል የድልዮ ኮኦፕሬሽን ሽርክነታት የድልዮ ማለት እዩ ስለዚ እቲ ዕድላት እቲ ፀጋታት እቲ ኣብቲ ሃገር እንተሎ ኮይኑ ከምዚ ዶክተር ድማ ኣብ ዲያስፖራ ዘሎ ሰብ እንታይ ፖቴንሻል ከም ዘሎ ይረኣዮም እዩ ኣብ ኤርትራ ዘሎ ዳርጋ ኣብ ኩሉ ፀፍሒ ዘሎ ይርድኦ እዩ እቲ ተራ ናይ ዲያስፖራ ዘሎ ኣብዚ ዲያስፖራ ዘሎ ሰብ ኣሎ ሓደ ሓደ ግዜ ነቲ ኣብ ዲያስፖራ ዘሎ ሰብ ጥቕሚ ዘይብሉ ኣብ ጉዳይ ናይ ሃገር ወላ ሓንቲ ኣበርክቶ ከም ዘይብሉ ገይሮም ፅሕፍሉ ኣብዚ ናተ ቻነል ኣብ ዘለካ ተቐሚጥካ እንታይ ትገብሮ ኣለካ እንታይ ኣለካ ይስኻ በሊዕካ ዘይትቕመጥ ሻሂኻ ሰቲኻ በርገርካ በሊዕካ ዘይትቕመጥ ጥራይ ዝብል ኣሎ ነቲ ኣብ ደገ ዘሎ ሰብ ጥቕሚ ዘይብሉ ኣበርክቶ ከም ዘይብሉ ጌርካ ኣናሽኽ ኣብ ደገ ዘለዎ እዮም እቶም ከምኡ ዝብልኩ
أبدأ خوينا يمنتها أبدأ جزء لكالي ناب عد جزء إنك يحسب حلو في حليفهم قال يوم دما إيرتراويان نابتن زخزلو ناب عدهم جزءهم كحسب لهم تلكام دحان ولا هو يخيدوا أما منقص إيرترا مسوس لزي كودي نو منقص إيرترا بعلك من لس أدل هبو منقص إيرترا أيتم اللي حدا سبات منقص إيرترا نعهم بفلوي بيتسبكم غيركم توصلوا والله من الوقت أبيت إفازة لو بيتسبكم سلوز خون تمنقص نايتكم ناي بيتسفتكم ناي بيتسبكم كي مسلكم إيرترا ناي كلها أبزع هذا ما انتهي لهم اللي شمل يالله نعي مزياتا عايز كرياس لزخونكو تبغى زخونة بس أمس حلفت فيديو ناتي بزعبا حقنا مريت قال زبل كنت سلسة زي أب مسجون صحيح اللي أب كباب اسمرا زلو أي ملكة كاني أب تما بقول عد خاجن جزاك تجزت ساكت وسط غلقة إرترانا كل سبي عند عريل كاكو كباب اسمرا نقول سب زبط صحيح نعاقب فلوي وينعاقب فلوي بس حكيكنا لك كم تاب قاش مركز الحرشاتات نقول إرتراوز بس حد بهال زلو أسمرا زلو بوتاتات ون نقول تكت عزمال بمعرض بصحو كون على زبل مناتي زلنا إرترا نزيجاتات هجري عند عريلكا أنا ما بقول عدلني جراوتني يروني تزلوا كنتاتي جن نحرب خمو خينوسي هذا إرتراوي I don't know أب كارورات وليد زعبي أكباب اسمرا عدلات يركبني مالديو I think there are many questions قال سبات كم زي دزارب وزربا I really hope ناي منقص بوليتيكا كوميدي ولا بوليس كوميدي أفلتني نفسه كفسب أبتاز تولدوا لعدت إيساك وهاب خليو حقنا يتعقر كوميدي حرقينه فاين إيساك توسيدو سب جن حدا إنفستر كاب كارورا ود قارورا نحرقينه شافنا يرتري كارورا ويون ود مايمنة ويون ود سنعفة ويون ودي حسب نحرقينه أكباب اسمرا إنفست نخجبر عدلك وهابا يخلدي أيكل I think these are questions that منقص إيرترا كاب تشاينا نزمته كاب سعودية نزمته كاب قطر نزمته كاب طليان نزمته كاب اسمرا إنفست خجبر دحرز وهابا خينو نتعقرنا معبال ود حجر أبت كبابي عدلك وهابا يخلدي أيكل نعطي مرداتا absolutely وهابا يخلي زبل بناتي زلن كار المزيو نتعد كبركز زخلت عرقينو وتاك وهابا يقبع مغنياتو حدا إنفستر أبتعد خمسة خلو نحمش سبدينا يسرع عدلك فتر نعسر سبدينا يسرع عدلك فتر نميت سبدينا خلتا ميت سب نتكا تما أمم عبال نتحبر تسمم عبال عبت راس رزلو now if you talk about نايجزاوتي ناي ريل استيت كنزارب كلنا ناتي ري تفليز بالي أنا كم ناتي من رجع منقستي جزاوت كسر عن تزغل زبل امنتي زلن منقستي سريحو لك كم زم قالوا جزاوت تدشيا ترى انت زخو سلمتاي يصبغ مسيلكم حدا مريت هي باخنا الكاني مريت سلا زي باخنا الكا لحد ما تايتن لايت مريت او انت منقستي كزارب خلي قال نابنت بعد دبي كتجزخ خلخا تمريت تسعن شعتن عمتي يريوليزيا سويس كمين ابنت جزاخ تجزخ خلخا ابتجي طرات تقينو نايت مريت واننت كتجزت خليخا اب كتمان تقينو مبزحت جزي ليزي تمريت نات كايكون دحرميت عمت تمريت ويون مستمنقستي ارنجمنت خبروا لي ويقال خبروا لي امبر تقلا لختوز مالت يكون سلازي እዚ ዘረባታት እዚ ኣርእስታት ንዘረባ ዘለና እቶም ኣብ ኮሜንት ሓደ ግዜ ፈሊጥኩም ዲኹም ወላ ንሰብ ከተሰንብዱ ኢልኩም ትፅሕፉ ጥንቅቕ ኢልኩም ተፃሓፍኩም ፅቡቕ እዩ ምክንያቱ ኣብዚ ቪድዮ ናተይ ዝዛረቡ ወይ ሕጊ ፈሊጥኩም ፀሓፉ ሕርቲ ክትፅሕፉ ኮይንኩም ፈሊጥኩም ነቲ ኩነታት ነቲ ህዝቢ ኮለጌና ከይሓሰበ ከሎ ኣይነሰንብዶ ኣነ ንእርዲት ናተይኩም እዩ ብዙሕ ሰብ ኣሎ ብገር ልቡ ኣብ ዓዱ ኢንቨስት ክገብር ዝሓስብ ዘሎ ደይመደይልካ ነቲ ሰብ ደሰንብድ ዘየላ ብሕጊ ወይ እውን ካብቲ ኤርትራ ከም ፖለቲካ ትሰብኮን ኣብ ባይታ ካልእ ከም ዘሎ ጌርካ ምዝራብ እንተነወግድ ፅቡቅ ይመስለኒ ኣነ ናተይ መረዳእታ እዩ ኣብ ኤርትራ ንኩሉ ኤርትራ ዌልካሚንግ ከም ዝኾነት ክንእምን እየ ዝደላኒ ኤርትራ ኩሉ ዓይነት ዕድላት ንኤርትራዊ ክትህብ ትኽእል ሃገር ከም ምዃና ነዚያ እየ ክጉስጉስ ዝደሊ ደን እቲ መንግስቲ ኣብኡ ውሽጡ ገለ ፍሌክሲቢሊቲ ክህልዎ ይኽእል ግን ጀነራሊ ኤርትራ ኢዝ አ ዌልካሚንግ ካንትሪ ንኤርትራውያን ቀዳምነት ካልእ ኢንቨስተራት ምብሽጣሩ እዩ እሱ ምክንያቱ ኣብ ኤርትራ እንተኸሊ ካብ ኢትዮጵያ ከይ ስለ ዝኽእል ንሱ ምርጫታት ኣለዎ እዩ ንኤርትራ ግን ኤርትራ እያ ቀዳምነት ናቱ ካልእ ሃገር ከም ስደተኛ እዮም ክመፅዎ ወይ እውን ከም ወፃእተኛ ኢንቨስተር ኮይኖም እዮም ዝመፅዎ ከም ሃገርካ ክኾነካ ይክእል ከም ሃገርካ ክኾነካ ይክእል ስለዚ ኣብ ሃገርካ ልዕሊ ኣብ ኬንያ ዘሎ ልዕሊ ኣብ ሩዋንዳ ዘሎ ልዕሊ ኣብ ታንዛንያ ዘሎ ወይ እውን ኣብ ካልእ ሃገር ዘሎ ዕድላት ክወሃበካ እቲ ዝበለፀ እዩ ንመለስ ኣብታ ኣርእስቲ እታ ሓንቲ ኣርእስቲ እዚኣ ፅሒፍዋ ዘሎ ክንመሃራ ስለ ዘለኹ እየ ኤርትራ መጀመርያ እቲ ስእልታት ዝጥቀመሉ ናይ ብሓቂ ደስ ዝብለና ኣነ ከምዚ ዓይነት ስእልታት ከምዚ ዓይነት ፅሑፋት ካብ ብዛዕባ ኤርትራ ክወፅእ ከሎ ደስ እዩ ዝብለኒ እንታይ ይብላ ኣሎ ኣብዚ ኤርትራ ናይ ብሓቂ ስነ ስርዓት ዘለዎ ስነ ምግባር ዘለዎ ህዝቢ ኣለዋ ቴክኒካሊ ሳቪ ዝኾነ
ነገራት ድማ ከምዞም ኣብ መንእሰያት ኣብ ኤርትራ ንሪኦም ዘለና ንእሽተይ እንተትሒዝካዮም በላሕቲ እዮም በላሕቲ እዮም ክትሪኦም እዚ ኩሉ ድሮናት ፈቲኖም ዶ ገለ ናይ ሶላር ብዙሕ ቴክኖሎጂታት ይፍትኑ እዮም ኣብ ኤርትራ ኢንተርኔት የለን ቴክኖሎጂ የለን እዩ ዝበሃልካ ኣብ ባይታ ግን ቶም ቆልዑ ክዓግቶም ኣይከኣለን ስለዚ ነቲ ዘሎ ኩነታት ስቴም ዝበሃል ናይ ቴክኖሎጂ ፊልድስ እዮም ሳይንስ ክኸውን ይኽእል ቴክኖሎጂ ክኸውን ይኽእል ኢንጂነሪንግ ክኸውን ይኽእል ታይም ድማ ኣረነ ስቴም ዝበሃሉ እዚ ናይ ቴክኖሎጂ ካምፓኒታት ማለት እዩ ናይ ቴክኖሎጂ ትምህርታት ናይ ኢንጂነሪንግ ሳይንስ ማትስ ቲኤም ሶሪ ማትስ ስለዚ እዚ ፊልድታት እዚ ኣብ ሓደ ኮሌጅ እዮም ዝገብሩ ኣብ ባህል ኣሜሪካ ዘጅ ፍሉጥ እዩ ስቴም ዩኒቨርሲቲስ ኣብ ስቴም ዝተምሃረ ሰብ ኣብቲ ናይ ፈጠራውነት ዓብይ ኣበርክቶ እዩ ዘሎ ስለዚ ኣይ ቲንክ ኮሌጅ ማይ ነፍሒ ዝያዳ እቲ ኢንጂነሪንግ እውን ኣብኡ ስለ ዘሎ ስቴም ዝበሃል ኣብኡ ዘሎ መስለኒ ናተይ መረዳእታ ማለት እዩ ስለዚ እዚ ፊልድ እዚ ዝለዓለ ክዓቢ ክኽእል ኣሎ ክሕይል ክኽእል ኣሎ ናይ ኤርትራ ውሽጣዊ ዓቕሚ ናይ ቴክኖሎጂ ድማ ክህልወና ኣሎ ብፍላይ ድማ ኣብቲ ናይ ቴክኖሎጂ ኣብዚ ጠቂስዎ ዘሎ ከም በዓል ድሮናት ዝኣመሰላ ኤርትራ ባዕላ ናታ ፀጋታት ከተፍሪ ድልውነት ክህልዋ ክኽእል ኣለዎ ወይ እውን ብቅዓት ክህልዋ ክኽእል ኣለዎ ኢሉ ይዛረብ and I really like ከምዚ ዓይነት ፖስስ ካብቶም ደንቢ ሃገራውያን ከምዚ ዓይነት we have to push for positive impact yes ኤርትራ ሓያል ምዃና ኩሉ ግዜ ኢና ንዛረብ ግን እቲ ክኽወን ዝደልዮ ምዝራብካ ምፅሓፉ ነገድዕስ እዩ ስለዚ ዘለና ፀጋታት ኣዋሂድና ሓያል ሃገር ንክንሃንፅ ክንከይድ ኣለና ኣብ ዝብል ናብኡ ኣተኪርና ካብኡ ከይወፃና ክልተ ናይ ኤርትራውያን ፅሑፋት እውን ክሸር ገብረ ግን ቅድሚያ እዚኣ ለንቀነ ወፂያ ዘለያ ነዚ ኣብ ሱዳን ዘሎ ኣልቡርሃን ናይ እስራኤልን ናይ ኢማራትን ሚድያ እንታይ ክገብሮ ይፍትን ኣሎ በሃል ኣሎ እስላማዊ ሓይሊ እዩ ብኢራን ድማ ይድገፍ ኣሎ ዝብል ጎስጓስ ጀሚሮም ኣለዉ እዩ ዝበሃል ዘሎ እዛ ዘረባ እዚኣ ተነቃፊ ዘረባ እያ ቀላል ዘረባ ኣይኮነትን ምክንያቱ እስራኤል ከተጥቃዕካ እንተደልያ መጀመርያ ኩሉ ግዜ ትጥቀመሉ ታክቲክ ሕሉፋት እስላማውያን ሓይልታት ከምኡ ድማ ምስ ኢራን ምትእሳር ኣለካ ዝብል እዩ ስለዚ ኣልቡርሃን ምስ ግብፅን ምስ ስዑድያን ርክብ ከም ዘሎ ብዓብዪ ዝዝረብ እጅግ እንታይ ገብሩ ደልዮም ኣሎ ካብ ግብፅን ካብ ስዑድያን ኣልዮም ምስ ኢራን እዩ ዝራኸብ ዘሎ እዮም ዝብሉ ዘለዉ ስለዚ ምስ ኢራን ይራኸብ ኣሎ ትብል ዘረባ ንዓና እውን ክፀልወና ትኽእል እያ እዚ እቲ ሚድያ ናቶም ክፅሕፎ ጀሚሩ ዘሎ እዩ ምስ ኢራን ትራኸብ ኣላ እንተተባሂሉ ኤርትራ ምስ ኣልቡርሃን ትሰርሕ ኣላ ዝብል ዘረባ ወሲኽካ ናብ ካልእ ክትከይድ ከም ትኽእል ጥንቃቐ ዘድልያ እዩ ብርግፅ ኢራን ኣብ ሱዳን ትገብረላ ዝብል ዝኾነ ይኹን ሓበሬታ ባይታ ኣይረኣና ኢራን በዓል ኣብ ኩናት ፀኒሓ ሕጂ ትትንስዛላ ኣይኮነን ምስ ሱዳን ምስ ሑቲ ዘለዎም ርክብ ከማን ንፁር ኣይኮነን ዘሎ ኣብዚ እዋን እዚ ምክንያቱ ንሑቲ ብፍሉይ ኢራን ትረጥኦም ኣላ ዝበሃል ዘረባስ ሳዕቲ ኢና ንሰምዖ ዘለና ሑቲ ብነብሱ ዝመሓደር ዘሎ ከም ዝኾነ ኢና ንፈልጥ ኣብ ሱዳን ሕጂ ሱዳን ክዕወት ስለ ዝጀመረ ንቅድሚት ክደፍእ ስለ ዝጀመረ ኢራን ኢዳ ትእትወሉላ ዝብል ዘረባ እገዳታት ኣብ ምውራድ ፀቕጣ ኣብ ምግባር ተፅዕኖታት ኣብ ምግባር ዝጥቀምሉ ዘሎ ታክቲክ እዩ እዚ ድማ ልክዕ ኣብ ባይታ ሱዳን ትዕወት ከም ዘላ ስለ ዝረአ ዘሎ እዩ እቶም ዝዕወቱ ዘለዉ ድማ ምስ ኤርትራ ርክብ ከም ዘለዎም እውን ይንገር እዩ ኤርትራ ትሕግዞም ከም ዘላ ወይ እውን ናይ ኤርትራ ደገፍ ዘለዎም ከም ዝኾኑ እውን ይንገር እዩ ዋላ እውን እቶም ዝዕወቱ ዘለዉ ከምኡ ዝብል ቋንቋታት የውፅኡ እዮም ሓደ ካብቲ ነቕፋ ፕረስ ፖስት ገይርዎ ዝነበረ ወላ ኤርትራ ኣውፅዎ ዝነበረ እዩ ከምዚ ኣገዳስቲ ከተማታት ወይ እውን ቦታታት እናተቆፃፀረ ይኸይድ ኣሎ ሰራዊት ናይ ሱዳን ውፅኢት ናቱ ድማ እዚ ኣሜሪካ ይኹን ኢማራት ይኹን እስራኤል ዘጉርዕዎ ዘለዉ ካብኡ ዝብገስ ምዃኑ እዩ ዝንገር ዘሎ ስለዚ ናይ ኤርትራ ምትእትታው እንተሎ ኮይኑ ውፅኢት የምፅእ ኣሎ ባት ኤርትራ ብርግፅ ኣትያ ድያ ኣያተወትን ንዑ ገዲፍካ እቲ ምሳና ፅቡቅ ዝምድና ዘለዎ ህዝቢ ሰራዊት ናይ ሱዳን ይዕወት ከም ዘሎ ንርኢ ኣለና ሕሜቲ ድማ ጠቕላላ ተስፋ ከም ዝቆረፀ ዝገልፅ ሓበሬታታት ጠቕላላ ተስፋ ቆሪፁ ክንብል ኣይንኽእልና ግን ኣመና ይሃድም ከም ዘሎን ሰራዊት ናቱ ቦታታት ገዲፉ ይኸይድ ከም ዘሎን ዝገልፅ ሓበሬታ እዩ ነቕፋ ፕረስ ኣውፅዋ ዝነበረ ሰራዊት ሱዳን ንኤስ ስዳር ብምሓዝ ናብ ጀብራት ኣልሸክን ዓድታት ማለት እዩ ሰራዊት ሱዳን ንመላእ ዞባ ሰሜናዊ ኮርደፋን ካብ ዕሱብ ምልሻ ሕሜት ሓራ ንምግባር ገና ገዝጋሱ ይቕፅል ከም ዘሎ ካልእ ሪፖርት ነዚ ናነገርኩ ከለኹ ኣብዚ ቀረባ ዝረኣኽዎ ወላ እቶም ዕጡቃት ምልሻ ናይ ሕሜት ዝነበሩ ገለገሊኦም ተስፋ ቆሪፆም እቲ መኻይን ናይ ውግእ ኣብ ጫድ ይሸጥዎ ከም ዘለዎ ዝገልፅ ሓበሬታ ነቲ ኩነታት ካብ ዝከታተልዎ ዘለዎ ርየ ነይረ ስለዚ ኣብ ሱዳን we are witnessing ሓደ ፖለቲካል ሽፍት ፖለቲካዊ ሓይሊ ይቕየር ከም ዘሎን ነዚ ንምድሓን ንሕሜት ንምድሓን ነቲ ቃልሲ ድማ ከም ዝህሉ ንምግባር እስራኤል ከምኡ ድማ ኢማራት ነቲ ሕሜት ንምድሓን ብዙሕ ተበግሶታት ይወስዱ ከም ዘለዎ እዩ ዝንገር ዘሎ ናው
ኤርትራ ሕሜት ተተሳዒሩ ኣጸቢቕና ንሕጎስ እምበር ንጉህየሉ ኩነታት የብልና እዚ ማለት ግን ከም በዓል ሱዳን ዝኣመሰለ ሃገራት ወላ እውን ሕሜት ወዲቑ ሚእቲ ካብ ሚእቲ ቀሲና ንሓድረሎም ሃገራት ኮይኖም ኣይስምዑንን እዮም ምክንያቱ ኣገይን እቲ እስላማዊ ሓይሊ ዝበሃል ዘሎ ናብ ስልጣን ይምለስ ኣሎ ዝብል ዘረባ ንሰምዕ ኣለና እስላማዊ ሓይሊ ድማ እቲ እስላማዊ ተሓሳስባታት ዝድግፍ ስለ ዝኾነ እስላም ከም ሃይማኖት ዓቢ ቦታ ዘለዎ ግን ሕሉፍ እስላማዊ ሓይልታት ድማ ኣብ ኤርትራ ብዙሕ ግዜ ካልእ ሕማቕ ፈተነታት እውን ይፍትኑ ነይሮም እዮም ወላ እውን ኣብ ገለ ክፋል እኮ I think ፕሬዚደንት ኢሳያስ ተቂስዎ ነይሩ ክሳብ በዓል ኦሳማ ቢንላደን እኳ ኣብ ካርቱም እዮም ዝቕመጡ ነይሮም ስለዚ ኣብቲ ኣብ በዓል ሶማልያ በዓል አልሸባብ ዝገብርዎ ዘሎ እዚ ኣይሲስ ዝበሃል ሓይሊ ኣብ ሱርያ ዝፈጥሮ ዝነበረ ኩነታት ተሪኢኻዮ እዚኣቶም ናብ ዓድና ክመፁና ይንደልና ወይ ናቶም ፅልዋ ኣብ ዓድና ክመፀና ይንደልና ስለዚ ኣገይን ሱዳን ሓዊ ህዝቢ እዩ ጥዑይ ሃገር እዩ ጥዑይ ህዝቢ እዩ ግን እቲ ሕሉፋዊ እስላማዊ ኣተሓሳስባ ግን ነቲ ሃገር እዛ ሎሚ በፂሓቶ ዘላ ዝገበረ ሓደ ሓይሊ ንሱ እዩ ንዑ ዝቃወም ሓይሊ ኣሎ ኣብ ሱዳን ብዝኾነ ግን እታ እስራኤልን ኢማራትን ዝኸስዎ ዘለው ንህዝቢ ሱዳን ሓልዮም ኣይኮኑን ፖለቲካዊ ምትእትታው ወይ እውን ነቲ ሕሜት ዝበሃል ንምድሓን ዝጥቀመሉ ዘለው ታክቲክ ጥራዩ ኪኑ ዝኾነ ይኹን ትርጉም ክንበይ ንኽእል ኢና Now let's go back to ናብቲ ኢትዮጵያ ዝበሃል ማለት ራሒኡ ሕጂ እውን ንሰራዊት ሱዳን ከም በዓል ኤርትራ ዝኣመሰለ ሃገራት ይደግፍኦም ኣለዋ ክብል ከሲስ ኣሎ እዚ ኣብ ዝተፈላለዩ እዋን ሰራዊት ሱዳን ኤርትራ ከምኡ ድማ ካብ ትግራይ ዝመፁ ሓይልታት ይደግፉ ኣለዉ ክብል ክስታት ኣቕሪቡ ዝፈልጥ ጀነራል መሐመድ ሓምዳን ዶግሎ ሕጂ እውን ሂብዋ ኣብ ዘሎ መግለፂ ኣዘዚ ሰራዊት ኤርትራ ፖርት ሱዳን ብምዃን ንኩናት ኩርድፋን ይመርሕዎ ኣለዉ ብምባል ነትን ሓይልታቱ ኣብ ኩርድፋን ገጢምዎ ዘሎ ክስ ኣመልኪቱ ግብረ መልሲ ዝሃበ ሓይልታት ቁልጥፍ ደገፍ ነቲ ኣብ ዞባ ኩርድፋን ዝገጥሞም ዘሎ ምጥፋእ ንምዕጋት ነታ መንግስቲ ሱዳን ደጊሙ ዝምለሳ ዘሎ ርእሰ ከተማታ ሃገር ዝኾነት ካርቱም ብሰብ ኣልቦ ነፈርቲ ብተደጋጋሚ መጥቃዕቲ ፈፂሙ እዩ ይኹን እምበር ሰራዊት ሱዳን ኣብ ልዕሊ ሓይልታት ቁልጥፍ ደገፍ ድሕሪ ዝገበሮ መጥቃዕቲ ንዞባ ኩርድፋን ሙሉእ ብምሉእ ንኸምለስ ከተኽእሎ እትኽእል ኣገዳሲትን እስትራቴጂካዊትን ከተማ ባራ ተቋፃፂሩ ከም ዘሎ ተገሊጹ ከም ዝፍለጥ ሓይልታት ቁልጥፍ ደገፍ ኣብዚ እዋን ዝበዝሐ ከባቢታት ዳርፎር ተቋፃፂሩ ዘሎ ኮይኑ ኣብ ኩርድፋን እውን ኣብቲ ምስ ዳርፎር ዝዳወብ ከባቢታት ገለ ክፋል ተቋፃፂሩ ይዝርከብ ይኹን እምበር ሰራዊት ሱዳን ካብ ኩርድፋን እንዳደፍኦ ይመፅእ ኣብ ዘለወሉ ግዜ ሓይልታት ቁልጥፍ ደገፍ ናብ ውሽጢ ዳርፎር ክድፍኡ ዘሎ ተኽእሎ እንዳለዓለ እዩ ዝመፅእ ዘሎ ኣብ ዳርፎር እውን ሓይልታት ቁልጥፍ ደገፍ ከተማ ኣልፋሽር ክሳብ ሕጂ ዘይተቋፃፀራ ዘሎ ኮይኑ ኣኽቢብዋ ከምኡ ድማ ብዝፈፅሞ ዘሎ መጥቃዕትታት ግን ካብታ ከተማ ዝተመዛበለ ኣብ ማዓስከር ስደተኛታት ዝርከብ ህዝቢ እዚ ንሪኦ ዘለና ሕሜቲ ቀስ ብቐስ ካብቲ ኩነታት ካብቲ ፀወታ ይእለ ከም ዘሎ እዩ ዝንገር ስለዚ ማለት ግዜ ክወስድ እዩ ንዑ ንምድሓን ድማ ኢማራት ኩሉ ዓይነት ጉያ ትገብር ከም ዘላ እዩ ዝንገር ዘሎ ግድ ኤርትራ መክሳስ ድማ ቀዳማይ ኣጀንዳ ኮይኑ ኣሎ ሕጂ ናብቲ ሓደ ንመለስ ተናገሩት ቀይ ባህር አይናችን አሰብ ልባችን ነው እያሉ ነው ፊልድ ማርሻሉም ሰሞኑን ቀነቀጠሮ ሁሉ የመያዝ ያህል ጠብቁን በዚህን ጊዜ ወደቡን ወደኛ እናደርጋለን አይነት መልእክት አስተላልፈዋል አዲሱ ዓመት እንዳለቀ 2000 ማለት አዲሱ ዓመት እንደገባ በ2018 ይሄው የወደቡ ወደ ኢትዮጵያ የመመለሱ ምንድነው ዘመቻ ደብዳቤ ኣብታ አንተ በዝራናያ ከም ድሪዎ ዘለኹም ናብቲ ገባሕር ንምምላስ አጀንዳታት ኣብ ዝገብሩሉ ዘለው ነቲ ናይ ቀደም ሓይሊ ባሕርናቶም ድማ መራኽባ በይ ከም ዝኣተዋ ኣብዚ ሓፊሩ ኣይምልስን እዩ ሓቂ ድማ ክሓፍር ክንዲ ገለ ሓይሊ ባሕር ነይርና ከመይ ጌርካ ወዲቕካ ንዝብል መልሲ ክህብ ስለ ዘይክእል ኣብ ስተጅ መራኽብ ናቱ ብሙሉእ እቲ ናይ ሓይሊ ባሕሪ ኤርትራ ከም ዝማረኸቶ ኣይዛረብን እዩ ኤርትራ ይማሪኻቶ ሓያል ሓይሊ ባሕር ነይርና ክብሉ እንተሰሚዕኩሞም ኤርትራ ይማሪኻቶ ምክንያቱ እቲ ኩናት ናይ ፈንቅል ክንደ ግዜ ሰሚዕና ኣለና ኢትዮጵያ ብዙሕ ሓይሊ ናቱ ኣብ ባሕሪ ነይርዎ ብወገን ዓሰብ ነይርዎ ብወገን ባፀ ነይርዎ ሻዕብያ ማሪኽዎ በዓል እዚ ንዑና ነብዑ ክዝክርዎ ይኽእሉ እዮም but that's not the point ኩናት ተኻይዱ ኣብ መወዳእታ ተሳዒርካ ባሕሪ ገዲፍካ ወፂኻ ኣብኡ ዝነበረ ኩላ ረኪብካ ወፂኻ ስለዚ ኩናት እዩ ነይሩ ወራሪ ሓይሊ ኢኻ ነርካ ኤርትራ ናፅነት ኣውጃ ሪፈረንደም ጌራ ኣፅዲኻ it's an old story ግን ድመልስዎ ዘሎ ስምዒት ናይቲ ህዝቢ ንምትንካፍ እዩ ኢትዮጵያ ነዚ ህዝቢ እዚ ኣብይ ኣሕመድ ብሬን ዋሽ ንክገብሮ ዓጢቑ እዩ ዘሎ ብሬን ዋሽ ገይሩ ስኻ ህዝቢ ብዙሕ ስለ ዘለኒ ካልኩሌሽን ናቱ ማለት ከምቶም ቅድሚ ዝነበሩ ሎሚ እንተዘይተዓወትና ህዝብና እናበርከተ ይኸይ ስለ ዘሎ ነቲ ዘርኢ ናይ ክፋእ ናይ ሕማቕ እናዘራናዮ እንተፀኒና ፅባሕ ንግሆ ኣብቲ ንደልዮ ግዜ ክመፀና ይኽእል እዩ ተሓሳብ እቲ ዝብል ኩነታት ኢና ንርኢ ዘለና ስለዚ ነዚ ኣስተውዒልና ክንሪኦ ዘለና ኩነታት ኮይኑ ይስማዓኒ ቃሊልካ እውን ዝረአ ይኮነን
حدا نقتل أبتي إثيوبيا نخيت فرس تباهيلو بزح زربن زسرحن كنتات الله حدا تقراواي نتقدايتي من البات أبزي زعبا كينات كزرب كله أتو أمانيل بيدا مريم زصحفاني ارتكل إثيوبياويان دما تعويد غير لوميو a plea to all Ethiopians and people of conscience نقول لهم زي إثيوبيا تعويد ناي أقداس تعويد الوام كابكينا زربح سب يلن سلازي هنا إرتراويان تاريخنا وي حلنا بزعق زي بدوتات مسينا قد إبنا واقا كفيلنا سعرنا مجحرنا ويدما نعنا زحمق يلن يلو زهدت إرتراوغني يلن إرتراوي واقا ناي كوينات تاي مخانو نشتي يخون عبو كوينات ولا ون حادث أيقونة أنت تريد ون قاتل الناس غلط غينو كسارين عنا كوينات كسارة مخان كندي إرتراو زردو سبيل سلازي إز أوعدنا أمانيل إثيوبياويان تم حلنا زلوكمن أتومنا تكونات كتردو تقول زو كوينات زي لما نمزر بحيكون أبي أحمد دما كوينات أبغي سو خمزر لدرجة بزحت أبزو وانزي أبزح نقدر زت أمامنيو رجس أنياتات كوينا لنا أبي أحمد كوينات يدل خمزر له رجس أنياتات كوينا لنا أبزو وانزي أنت زي غيرو سلام سلازم مرة صدق كونسي عقمو سلازنا عقد رأي so تيزلو أكايدا ناتو كابتن رو يزلنا ولو نحجته ده يكون دحر جزيه خو قبر يزل سوايتي أنا بزعق زي زعبة معبالناتنا بزعبة تكنولوجياتنا ده زاربني حدا نسيو مغنياتو جيم ناتو لو متى دي تواجهه دحر 5 عامد دحر 6 عامد قبر خون زبل له تسعني مالتي بسلطان فزي حدو نسوك بنقرلو زغل كل عين دحر مغارجاك سراح زغل سراح إرترا كم تنملس هو دغن مدخام كله تقبر زنبرت دحر مغارجا كله سراح كله اكتيفيت قبر له ايام زول زلو إرتراين كمان قد صار إرتراين فزي اي تقبرنا لو ممكن بلاي نخلينا معناته زي سبزي حتى جنيا مخانو دحرامينا سوكم تقصد على جيل مستقل بالدوتات نتنازلو ولو ان تساويت إرترا إيو جزاء مسرح إيو جزاء ناي مكل خلط رايدي كله إيو جزاء ناي كنت بقول معنا كتوانزفو أي جبان أي مرة إني أبزوان زي because at the end of the day نحنا بقطبة الدخيمم كنا بروز دليو صلاة تسلا نرزال لنا نحنا بقطبة تدخيمنا التكنولوجي كوا صبيهم تتريفهم سمعنا جوه بركبونا يقولون يوم نحنا دما ناي تكنولوجي قبل التنت كانت الرينا زبل بس واي أنا بزعت يا تكنولوجي وين كنت سجوم على ناس بري توزلنا بزح حتى يرتراين كما يقوم أبزي قال له حدا نتي صبونا جرك ما تسألنا له ونبل دلنا أنت أرت منقسي زرب زلوا كوين تسمعهم سبعة له but not every day we respect that for them جن زحات يرتراين أبزي قد عايزين مساكم سام يفلته ولو بقافكم كنت زاربا يتدليو وينقلقوا لا يتدليو أبي يرترا تكنولوجي كوزلا كلنا ندلينا كلنا ندلينا زيت علينا كعبل لنا أبز تكنولوجي سلزين دلي معناته كل تزلوا تكنولوجي أنت أرنا نخط كمالو ده حرز بالسلا سلزين بلنا نحنا كنقدم كنكلا لنا نقدم كل ما تبقى صوتاتنا مليش كحيل خلاله كابز بلي سلزي ما نيل تعويد نبزحات تبيانيا بزحات كم مشكا علالين نقالين كتقاموا لي خاطري إرترا بفري أنا بزح صحيف كله بفري لبهم تفيكم سلزي لقلي لما يمزبلوا سلاني من السنة كومنت صحيف اللي حديث يبيعوي نوعو كأمني لزعر له مغنيات حنت سكن دي باللي حنت سكن كتفايد اللي نعم كأمن أنا إرتراوي هي كأمن زدل ويم سيرتراوي كم خرج زدل بر نحالي يبيعوي بفلا دما كادرنا يعبي صريف النيلة نوعو كمن لسك زيادة فعلوا مغنياتي باللي أجي لما لسابتنا تجارو اللي تبروزلو كيتفرس دليت انت اهليو نسندي نقول لك زي نبل ايتيوبيا عباي سلازونت كتفرس دليت يقول له من يعني برابا دي اللي انت اهليو ناي تግራይ ጉዳይ ኢትዮጵያ ይፈርስ አሁን حرازم የምንቀሳቀስ ኢትዮጵያ ይፈርስ አውሮሞ ዘሎ የምንቀሳቀስ ኢትዮጵያ ይፈርስ ምስዳን ኮምዚ መሆን ኢትዮጵያ ይፈርስ ምስ ኤርትራ ኮምዚ መሆን ኢትዮጵያ ይፈርስ ስለዚህ ከወርጽ ይሁሉ የኢትዮጵያ ገዚፍ ዓዲ ይዝብል ይወሰድ ነገር ግን ወናይ ከይ ሓር ኩነት ኢትዮጵያ ተቅሊል ተፍርሶ كأول ما حدا جزيس معرباويان زوسن ووسانا كله تخكلن عوتن كوين دي خزفلت كوين ستاين بالزلنا سو مرئيتاتنا أنا سلطانو نمعكاب زغورو زلو منقسقاس ايو إليزا قبولنت نمركاب دغاف نمركاب محبراوي مسرت نمركاب
እዩ ናብ ዝኩይናት እዚ ዝመጽ ዘሎ ይብል ሞ ናፍታ ቀጺላ በብናትና መርአይ ያቅሚጥና ኣለና ግን አንስና ይኮንና ንሪ ኣለና ማለት ተጉዳይሲ ምዕራባውያን ይድግፍዎ ዲሞ ይድግፍዎን ታይከ ገጥም ናብ ዝብሉውን ይኮንና ግን ናይ ኢትዮጵያ መንግስትስ ኣብዚ ጉዳይ እዚ ንምንታይ ሕዚ አጀንዳ ገይሮም ሲዎ ዝብል ካብ አንቶ ንሽተይ ክሊጸ ያኸይድ ምስ ኢምራት ዋ ናይ ትግራይ ኤርትራ ሕዚ ዲያትነስ ትግራይ ክትወርር ከላኮ ያው ልዕሊ ትግራይ ጀኖሳይድ ንኽፍጸም እኮ ዕውት ንኽኾነሉ እኮ ኤርትራ ትበሃል ዓዲ ምስ ኤርትራ ምስ ኢትዮጵያ ብምስላፋሲ ብዲፕሎማሲ ጠራይ አይኮን እኮ በአካል ብምሕጋዛሲ ህዝቢ ትግራይ ንኽጭፍጨፍ ምክንያት ኮይኑ ሕዚ ኤርትራ ትበሃል ዓዲ ሱዳን ትበሃል ዓዲ ወይ አምሓራ ዝበሃል ሓይሊ ንምንታይ ሕዚ ኢላ ነናሶ ትግራይ ክወርር ከለኮ ናይ ኢትዮጵያ መንግስቲ ንዚ ሓይሊ ጀስልፉ እንዲመጽ ስለዚህ ዞም ሓይልታት እዚኣቶም ምስ መን ክስለፉ ከለዉ እዮም ዝንእሱ ምስ መን ዘይክስለፉ ከለዉ አንጻር ክኾኑ ከለዉ ነድሶም ንሱ ተዘሊፎም ንጉልበቶም እንትኮይኑ ካሊእ መልክዕ ሕዚ ዝገብር ቀፂልና ግን ኣብ ልዕሊ ኤርትራ ዝውላዕ ኩናት ንትግራይ ዘለዎ ሒዝዎ ዝመፀ ሳዕብየን እንታይ እዩ እዩ ሕዚ ወረዲ ሕዚ ደፊኡ ዝመፀ ይመስል ናይ ኢትዮጵያ መንግስት እውን ሓደ መወዳእታን ዝወድእ ይመስል እሞ ሕዚ እዞም ዝኦ ሳዕብየን እንታይ እዩ እንታይ ሒዙ ዝመፀሎ ዝብል ብሸዊት ዳ ክንጅምር ወይ በብርሽ ኣብርሽ ኩናት እዚ እንታይ እዩ ሒዙ ዝመፀሎ ወገለገለ ሰባት እስከመይ ገይሮም ድዮም ዝገልፅዎ እንታይ ትብና ኣይምልከተናን ይብሉ እሞ እኔዎ ድዩ ማለት ዝርኡ እዚ من أبتكرا كو صعوبة دخل صعبين هذا نتزحسب زلوا تقرأ زلوا استراتيجيكوي طبيعة هذا يمزز مالتي استراتيجيكوي طبيعة نتي لزلوا ورار تقرأ زلوا استراتيجيكوي طبيعة دليت نايتي 4 كيلو زلوا سرعات أقوم تأتي خبر كله زي تجارة وزكبر تقينو نتجري تيلكما حلفلو خناتات أي رأين بتجار مالتي معناته من قصر 4 كيلو بعفار راح تواجئو تزرل يزلو أجندة كفت أمثلة زي غير تجري كتكم جدا إلى إذا أمن جيتي كنتات بوغناي تግራይ ዘሎ መረዳእታ ዝና መሰለ خلو ካብ 4 ኪሎ ድወት ዘሎ ዘረባ ድማ ስምዑ دوش وساني أخي 4 كيلو حدوش وساني أخي بات خيرلهم بيت منجستي منيليك لو معلتي أبو جوداي تجراي وساني استبال أخي بات خيرهم بريزيدنت كيجاوي من محدار تجراي جنرال تادس وردز تحوصل له تعقيبهم قد باي مصر أبي أحمد نايمو داتا كاردود متقام أبي تعرف زبز حكم تخنا زملاخة عسو أخيبا مخانم نمفلات خيرلهم منيسر جودات مبرع أفريقيا أتو جيتا شردا كمون أم حداري كل أم حرا أرجع كبرن نمعرب تجراي نبل سجنا وكيلو زم حضر زلو كرنيل دمك أزودوز تساعد العقيبة كم زخنم زي ما لخطو تم فلفلات حبيتهم تمزابل تجراي سلمون وحسن متحلين ناب مربوتم زملس لكونتات نمفتار زعلم كم زخنة تجلي سلام أتي سند منيسر عتوجيتا شردان بريزيدنت جنرال تادس وردان كمون بريزيدنت كل عمحرا أرجع كفالم كمون كورنيل دمك أزودو نزتحوس القينم تم كاب مراب تجراي استمزابلن نحمش تكرمتي أبزي وحسم عقابيم زساقي زلو تمزابلن أب سودان زركب سدتنيا تجارم دحنتم تحلم ناب مربوتم أبز حد وان كم زملسهم زبل كم زخنة تقليصهم دحنتهم تحالي مالتون منجست فيدرال مول أحلى ስለዚ ንሪዮ ዘለና ጉዳይ አብይ አሕመድ ናይ ትግራይ ጉዳይ ክዘርጎ ሓዊ ክእትወሉ ኣብ ኩናት ንዓድሕዶም ክኣትዉ ንከፍርሶም ብዙሕ ፈቲኑ እቲ ምፍራስ ከቢድ ኣብ ዝኾነሉ ደረጃ ኣብዚ እዋን እዚ ነታ ክገብራ ዘይደሊ ዝነበረ ነቶም ተመዛቢሎም ዘለዉ ዝበሃሉ ዘሎ ናይ ምዕራብ ትግራይ ንኽመልሶም ምናልባት ምምላስ እውን ጌም ክትከውን ከም ትኽእል ግምት ኣለኒ ግን ናይ ትግራይ ጉዳይ ስለ ዝኾነ they probably know what's best for them ይብሉ ንዓታቶም ፅቡቅ ዝኾነ ንዓታቶም ዘዋፅእ ዘበለ ምንጋር ዘድዮም ኣይመስለንን ሕጂ ሓንቲ ኣብዚኣ ክትርዳእ ዘለኩም ኣብይ ኣሕመድ ጌታቸው ረዳ ተጠቂሙ ነታ ንነዊሕ እዋን ተጠዋቢልዋ ዝነበረ ናይ ምዕራብ ትግራይ ሓንቲ መዕለበ ክገብረላ ነዛ መዕለበ ዝገብር ዘሎ ግን كم تنسوم زبلوا زلوا بكل وانقد خان سمع زلنا أبي أحمد needs to be stopped تقوم بالو أنتي تعكنا أنتي صم دون كن رينا كان من أب نبتنا صم دون مسجاريجن
እዚኣ ምክርስ ከስምዕዋን ነፍስ ወከፍ ሰብ ተድልያ أربعة እዚኣ ምክሪ ስምዕዋን ኩሉ ሰብ ክትጠቅም ትኽእል እያ أو حدا بوتا 4 أكلات ينوروا نيرهم يلمون حدا سبعة حدا رأين حانتي شاقوتن حانتي تيلن نيرهم بحدنت نانور نهانو من دم حدا ما حلتن كلهم ذات سلاينا مصيو تسلاي نعوم 8 كمت صفلو افتحت جزا زمانات نانور نهالو مجمريا تصقي خمس صفلو دور هرياتو تادور هرياتو عبكند كتزارب انا فري لخملتي خليه سلازي فري لخملتي خليه بعلم تم خالات اكلات المرأة خملتي خليه يمصل الى تميل خزارب يبلين لها اصيلات يرياتو تاتيلون انون نتيرا خملتي خليه سلازي انا منم شجر يولون بعلم تم خالات اكلات تري امنا يعلم بعلم فلت الى ريا خمزرعه قصيل بعراي ريو بعراي انا قلوتني عيه تحت حبيله خملتي خليه ويلهم دياتي اتوم بينو ري خمزرعه تسبعي وريوا زم انسسا يكون عمز غنبرنا عي تمن ببتري زبيت اخوص خليه لو كلهم ريهم خمزرعه سخيلهم بحال الزمن حدنا زي ولا مخانم مسرايهم تصقعي مصمو تويلو مرت علامات بهاول بوتادرو ساينس نحن علامه كاربعه مجمريا من كتقعخيه كعوات زخيل يبل تمام نتسبعي نافتا دور هزاتو مسيلو زليلو نتسبعي نخسو سبعي تنخسو ويبل نايكا حبرتسب يمطو مدحانيت يلن كاينا نغوردا تمن تنخسو تموتي مون حدا سبعي بلو تادور هزي ان يعقوت سيحردوا مو بدوما فقرنا خندور زيلا كمجمريا زرعيت ጫቁት መጀመሪያ ሞይታ አሪዳ ለመድኃኒት ተባይላ ግን አይዳ ሐነን ሰብአይ ሞይቱ መስሞተ እዚ ሰብአይ ሞይቱ ኦሬዲ በተሃይማኖታው ባህል 12 ዝባል ፍትሐት ድማ ታጥየል ድማ ታሪዳ እንደገና አበራ ማሐልቱ ድማኒ ፍትሐት ራውን ተሐሪዱ ስለዚህ ተመን ለታገዛ ሙሉ በሙሉ ሒዝዋ ተቋጻጽርዋ ይባል ስለዚህ ተጋሩን ሕዚ ናብ ሓድነት አፍታኺናት ዝነበረት ሓድነት ከምታ ናይቶም ሰባት ንብርሰት ተብጽሕ ኣብ ሰላም ንኾዶ መንገዲ ስለ ዘሎ ታብ ኩናት ዘላ ሓድነት ናብ ዛብዚኣኒቶ ናይ ሰላም ሓድነት ተዘምፂናያ ፖለቲካውን ወታደራውን ክልቲአን ጣሚርና ሓድነት ፈጢርና ንትግራይ ክንምክት ተኽኢልና ጥራሕ እዩ ካብ ጽንተት ካብ ብርሰት ነፃ ክወፅእ ዝኽእል ህዝቢ ትግራይ እዛ ምኽሪ ሰሚዕኩም ማይኹም ኣነ ድማ እታ ምኽሪ ንማንም ሕብረተሰብ ሓድነት ዘገድሶ ዘበለ ኣገዳሲት ምኽሪ እያ ተዲኹምኖ ንዓና ንኤርትራውያን እውን ተድልየና ምኽሪ እያ እዚኣ ስለዚ እቲ ተመን ንዓና ተመን ናብ ዝዋን እዚ ዓብይ ዘሎ ካልኦት ኩሎም ምስ ዝላገቡ ምዕራባውያን ሓይልታት እውን ኣትማን እዮም እዞም ኣትማን እዚኣቶም ቤናይ መንገዲ ይመፁ ኣለው ገለገለ ሰብ ካብዚ ተመን እዚ ኣነ ክረብሐ ክእል እየ ዝብል እምነት ክህልዎ ይኽእል እዩ ናብ 4 ኪሎ እናኸደ ፅግዕግዕ ዝብል ዘሎ ብናቱ መረዳእታ ኣነ ካብዚ ጉዳይ እዚ ክረብሕ ይኽእል እየ ዝብል እምነት ስለ ዘለዎ እዩ ግን እዚ ከርባሓካ ዝኽእል ዘይኮነ ከጥፋኣካ ዝኽእል ምዃኑ ክትግንዘብ ኣለካ እታ ምኽሪ ድማ ኣቲንካ እዚኣ ኣገዳሲት እያ ምናልባት ነዚኦም ሓደ ንዓታቶም ቦገን ንልቦና እንትኾኖ እምበር ሰሚዖም ክቕየሩ ዝኽእሉ እኳ ከም ዘይኮኑ ንፈልጥ ኢና እስኻ ንኣዲስ ኣበባ ክትፎ ክትበልዕ ትኸይድ ዘለኻ ዶክተር ኣብይ ኤርትራዊ ስለ ዝኾነ ምስ ኣብይ ኮይና ኢና ንሰርሕ እዩ ዘሎ ትዘረባ ግንባር ዶ ወላ ግሎባል ኣነ ከዓ ግንባርን ግሎባልን ኣብ ታይታኒክ ተሰቂልኩም ትድንሱ ኣብ ታይታኒክ ተሰቂልኩም ትበኣሱ ኩልኩም ክትጥሕሉ ኢኹም ኢለኩም ሕጂ ብዛዕባ ፊዚካሊ ንስኻ ኣይኮንኩን ንኣብነት ንስኻ ንኣዲስ ኣበባ ክትፎ ኤግዛክትሊ ታይታኒክ ትበሃል እታ መርከብታ ፊልም ትፈልጥዋ ተኮይንኩም ታይታኒክ ዘይትፈርስ እያ ትመስል ነይራ ኣብ ታይታኒክ ዝነበሩ ሰባት ኣብ ዓለም እቲ ዝለዓለ ውሕስነት ዘለዎ መርከብ ተሰቂሎም ከም ዘለዉ ይመስሎም ነይሩ በደደን ብደደይ ኣብ ታይታኒክ ዝነበሩ ኩሎም ዛንታ እዮም ኮይኖም ስለዚ እዚኣቶም ድማ ንሃገርካ ከፍርስ ዝኸይድ ዘሎ ንኣብነሲ ታይታኒክ ትወድቕ ምዃና ስለ ዘይፈለጡ እዮም ተሰቂሎም ኣብኣ ዝበሃል ታይታኒክ ኣብ ቅድሚያ ትወድቀሉ ቦታ እናርኣኻ ከለኻ ኣብኣ ክስቀል ኢሉ ዝኸይድ ኣብይ ኣሕመድ ናበይ ይኸይድ ኣሎ ንህዝቢ ይጭፍጭፍ ኣሎ ኣብ ሃገሩ ድማ ገጅፍ ተቃውሞ ኣጋጢሞ ከም ዘሎ እናፈለጡ ከለዉ ምስ ኣቢ ክሰርሑ ዝኸዱ ዘለዉ we know this going to be a bad ending ሕማቕ ኣወዳድኣ ክህልዎም ዝኽእል ዝኾነ ናብቲ ኩነታት ተሰጊርና እዚ ድማ ፅምዶ ብንግደት ናይ ኣንበስ
ንዑ ብሓደ ንምግባር ካብ ትግራይ ናብ ኤርትራ ምስ ዝመፁ ሓበራዊ ፅምዶ ገፃቱ እናቀየረ ዕምቆቱ እናወሰኸ ዝምዕብል ዘሎ ኩነታት ኢና ንርኢ ዘለና ፅምዶ ሓደ ካብቲ ንዓቢ ትዛዕበየ ሓደጋ ናቱ ጠጠው ዘበሎ ነገር እንተሎ ፅምዶ ምዃኑ ምግንዛብ የድሊ ክሳብ ሕጂ ኩናት ናቱ ኣብዚ ክረምቲ ክገብሮ ይሓሲቡ ነይሩ ናይ ፅምዶ ምሕያልን ገስጋስን እዩ ጠጠው ኣቢልዎን ኣታሪፍዎን ዘሎ ስለዚ ፅምዶ መመሊሱ ክሕይል ኣሎ ምክንያቱ ሰላም ናይዚ ህዝቢ መጠን ብዙሕ ሰላም ዘስተማቀሩ መጠኑ ንኩናት ክፅየንዎ እዮም መጠኑ ንኩናት ቦታ ክብዎ ይኮኑን ዕድል ክብዎ ይኮኑን ስለዚ ብኩሉ መንገዲ ወገን ዓፋር ዝግበር ዘሎ ወገን ትግራይ ዝግበር ዘሎ ብካልእ ብኩሉ ዝግበር ዘሎ ፅምዶ ጋራንቲ ናይ ሰላም ክኸውን ስለዝኽእል ብኩሉ ዝከኣልና ክንደፍኣሉን ክንጉስጉሰሉን ዘለና ኮይኑ ይስማዓኒ ትንክትኒ ኣብ ጠጠው ከብል ዝኽእል ሓደ ካብቲ ኣገዳሲ ድማ ንሱ ስለዝኾነ anything ብዛዕባ ፅምዶ ዝግበር ንዓና ውሕስነት ዝበልና እዩ እቲ ፅምዶ ክቕፅለልና ድማ ንደሊ at the end of the day ምዚ ኣተሓሒዛ ኣብዚ ሓንቲ ከርእየኩም እቲ ፅምዶ ጥራይ ዘይኮነስ ዋላ ፖለቲካዊ ገፃቱን ኣለዎ እዩ ካብ ክልል ዓፋር ስፔሻል ፎርስስ ናይ ዓፋር ብተደጋጋሚ ናብ ኤርትራ ገፆም ይኸዱ ከም ዘለዉ ዝገልፅ ቴኒውስ ኣውፅኡ ነይሩ ስለዚ ኣጋይን እቲ ምዕባለ ብፖለቲካ ይኹን ወታደራዊ ዓይኑ እውን ኤርትራ ትገብሮ ዘላ ናብኦም ክትወርር ወይ ኩናት ከተካይድ መደብ ከም ዘይብላ ስለ ዝፈልጡ ዘለው ኣካይዳ ናይቲ ፖለቲካውያን ሓይልታት ናይ ኢትዮጵያ እውን ተስፋ ዝህብ ናብ ኤርትራ ገፆም ነቲ ፅምዶ ይሕወስዎ ስለ ዘለው እዚ እውን ነብሲ ዝካለ ተስፋ ዝህብ ኩነታት ኢና ንርኢ ዘለና but at the end of the day እቲ ፅምዶ ከም ንሪኦ ዘለና ኣብ ናይ ኤርትራ ሚድያታት እኳ ኣይወፀና ኣሎ ክወፅእ ክኸውን እዩ ግን ብብዙሓት ክኢላታት ስነጥበባውያን ኤርትራውያን እውን ዝተሰነየ ከም ዝነበረ ኢና ንርኢ ዘለና እቲ ፅምዶ ኪኖቲ ዘሎ ዘይተርፍ ኩናት ከም ትኽብልዎ ፀንሑ እቲ ኩናት ብኣቢ ዝብገስ ዘሎ ዘይተርፍ ምዃኑ እንድሕር ተፈሊጡ ኣሎ ናብ ወታደራዊ ኩነታት ተማዕበለ እውን ኣነ ፀገም የብለይን ምክንያቱ እቲ ፀላኢ ዕላማታቱን ድሌታቱን ድሕሪ ንፁር ኮይኑ ኤርትራ ግድን ዘድሊ ኤርትራ ይኹን ትግራይ ንክልቲኦም ሓደጋ ይመፆም ከም ዘሎ እንድሕር ፈሊጦም then they have to do the right thing and the right thing is ዘድሊ ምድላዋት ወላ ወታደራዊ ወላ እውን ይግበር ክህሉ ክእል ኸውን ድሕሪ መጋረጃ ስለ ዝኾነ እምበር ዘድሊ ወታደራዊ ምድላዋት እንኳላ ይትፅምዶ ምስ ፋኖ እውን ብዝለዓለ ደረጃ ክስርሓሉ ኢና ንደሊ ኣነ ከም ናተይ ድሌት ምስ ትግራይ ፅቡቅ ዝኾነ ግዝጋስ ናይ ፅምዶ ክንርኢ ከለና ምስ ፋኖ እውን ምስ ህዝቢ ኣምሓራ ኣብ ደገ ንሪኦ ኣለና ፅቡቅ ዝኾነ ምቅርራባት ኣሎ ዋላ እቲ ሚድያ ናይ ኣምሓራ ይኹን ዋላ እቶም ፕሮሚነንት ናይ ኣምሓራ ነቲ ናይ ኤርትራ ጉዳይ ምሳና ጠጠው ኢሎም ከም ዘለዉ ንርኢ ኣለና ኣብ ልዕሊኡ ድማ ምስ ፋኖ ዝግበር ፅምዶ እውን ኣገዳሲ ክኸውን ኣብ መንጎ ፅምዶን ትግራይን ኩናት ከም ዘይህሉ ምግባሩን ኣገዳሲ ክኸውን ስለምንታይ ኣብይ ኣሕመድ ንምቕቓል ናይ ኢትዮጵያ ንረብሑ እዩ መቃቂልካ ግዛእ ዝብል ኣጀንዳ ሒዙ ዝኸይድ ስለ ዘሎ ስለዚ ንሪኦ ዘለና ፖለቲካዊ ምዕባለታት ከምዚ ንከኣተሎ ዘለና እዩ ካብ ፖለቲካዊ ደረቕ ዝኾነ ሓበሬታ ናብ ሰላም ክንሰግር ኣብ 28 መስከረም ንመጀመርታ ግዜ ኣብ ኣፍሪቃ ሃገረ ሩዋንዳ ዝካየድ ሻምፒዮና ቅድድም ብሽክሌታ ዓለም ዝሳተፉ ኤርትራውያን ዕላዊ ከም ዝተገብረ ተገሊጹ ኣሎ ኣብዚ ንመበል 92 ግዜ ዝካየድ ሻምፒዮና ቅድድም ብሽክሌታ ዓለም ኤርትራ ኣብ ምድብ ዓበይቲ ብ6 ተቐዳደምቲ ብሽክሌታ ክትውከል እያ እቲ ካብ ኩሎም ኣፍሪቃውያን ተቐዳደምቲ ኣብ ቅድሚ ዝስራዓን ኣብ ዓበይቲ ውድድራት ብሉፃት ዓወታት ዝዓተረን ቢንያም ግርማይ ሓደ ካብቶም ኣብ ጎደናታት ኪጋሊ ማልያ ሃገራዊ ጋንታ ኤርትራ ለቢሱ ክወዳደር እዩ ተባሂሉ ኣሎ ኣብዚ ዓቐበት ዝበዝሖ ከም ዝኾነ ዝንገረሉ ውድድር ብሽክሌታ ዓለም ኣብ ሩዋንዳ ሓያል ንሕንሕ ከም ዝህሉ ትፅቢት ተገይሩሉ ዘሎ እቶም ካልኦት ምስ ሃገራዊት ጋንታ ኤርትራ ወኪሎም ኣብዚ ውድድር ዝሳተፉ ሰለስተ ተቐዳደምቲ ኣብ ውድድራት ዙር ሩዋንዳ ዝሰዓወቱ መርሃዊ ቅዱስ ናትናኤል ተስፋጽዮን ከምኡውን ሄኖክ ሙሉ ብርሃን ከም ዝኾኑ ምፍላጥ ተኻይሉ ኣሎ ኣብ ግራንድ ቱራት ኣብ ስራሕ ናይ ጋንታ ኣዝዩ ዝነኣድ ፀወታ ዘርኢ ኣባል ኣሜሪካዊት ጋንታ ሊድል ትሬክ ኣማኑኤል ገብረዝጋብሔር ከምኡ ከዓ ሎሚ ዓመት ነታ ሻድሸይትድ ዝተረረትን መድረክ ዙር ሩዋንዳ ዝተዓወተላን ቻምፒዮና ኤርትራ 2025 ዝኾነን ናሆም ዝራይ ንሃገራዊ ጋንታ ኤርትራ ወኪሎም ናብታ ዓወታት ዘልመደቶም ሃገረ ሩዋንዳ ከምርሑ እዮም ኣብዚ ናይ ሎሚ ዓመት ቻምፒዮና ዓለም ኤርትራውያን ተቐዳደምቲ ካብቲ ቅድሚ ሕጂ ኣብ ቻምፒዮና ዓለም ዘመዝግቦ ውፅኢት ዝበለፀ ደረጃ ከመዝግቡ ዓብዪ ትፅቢት ኣሎ ኤርትራ ኣብ ናይ ኤሊት 7 ኮታ እዩ ዘለዋ እቲ 6 ብደረጃ ዓለም ዘለዋ ደረጃ ዘፍቅረላ ክኸውን እንከሎ ሄኖክ ሙሉ ብርሃን ከዓ ሻምፒዮን ኣፍሪካ 2024 ስለ ዝኾነ ብቐጥታ ኣብ ሻምፒዮን ዓለም ክሳተፍ መቸም ናይ ኤርትራ ዜና ብፍላይ ኣብ ብሽክሌታ ክመፅእ ከሎ ሓጎስና መቆፃፀሪ ኢና ንስእነሉ ኤሊት ዝኾኑ ናይ ኤርትራ ተወዳደርቲ ናብ ሩዋንዳ ንኣፍሪቃ ወኪሎም እዮም ክፃወቱ ንኤርትራ ጥራይ ኣይኮኑን ንኣፍሪካ
መቸም ኣብ ሩዋንዳ ዘለኹም ኤርትራውያን ምንጋር ዘድልየኩም ኣይኮነን you are brilliant beyond words ነዞም ዝመፁ ዘለዉ ሰባት ብስእልታት ጌርኩም ኣብዚ ምስ መፁ ኣነ ይረኸብኮምን ብዙሕ ሰብ እውን ኣይረኸቦምን በጃኹም ናቶም ስእሊ ነቲ ኢንተርነት ልብጥፍሉ ኣብ ጉግል ኣብ ዩቱብ ኣብ ኢንተርነት ፖስት ብምግባር ስእልታት ናይዞም ተወዳደርትናትና ውሑድ እዩ ዝርከብ ማልያ ናይ ሃገራዊት ማልያ ተኸዲኖም ከሎ ውሑድ ስእሊ እዩ ዘሎ ስለዚ እቶም ኣብኡ ዘለኹም ቅዱሳት ኤርትራውያን ፅቡቅ ጌርኩም ስኢልኩም ንኢንተርነት ከም ዝርብሽ ግበርዎ ምክንያቱ ሃገራዊ ማልያናትና ዳርጋ ኣብ ኢንተርነት ተኸዲኖም ከለዉ ሰዓት ኢኻ ትረክብ ብብዝሒ ክርአ ዘለዎ እዩ ኮይኑ ይስምዓኒ ስለዚ ኣብ ሩዋንዳ ዘለኹም ተቐቢልኩም ንቅድሚት ነዞም ጋንታናትና ንቅድሚት ኣብ ምምፃእ ሓደራኹም ክንብለኩም ንደሊ ካብቲ ዜና ከይወፃና ከለና ናትናኤል ናቱ ከም ዝተዓወተ ኢና ንርኢ ዘለና ኣብ ጥልያን ኣብ ሓደ ቱር ተዓዊቱ ከም ዘሎ መበል ሳልሳይ ኮይኑ ወዲዩ ካልኣይ ሳልሳይ ኮይኑ ወዲዩ ኣብዚ ኣላስ ሚኒት ድርያ ዘለኹ ነቲ ሓበሬታ እኮ ክሪኦ ይከኣልኩን ግን ማርኮ ፓንታኒ ዝበሃል ውድድር እዩ ስለዚ ኣብቲ ፖዲየም ብምድያቡ ኣፀቢቑ ሓጎስ ዝስምዓና ሃገራዊት ጋንታ ናይ ኤርትራ ድማ ከም ዝረኣኹማ ናይ ብሓቂ በቶም ዝበለፁ ተፃወቲ ዝተወከለት ጋንታ እያ ዘላትና ኣምላኽ ኣሳልጦ ይሃቦም ኩልና ድማ ብሞራል ብኩሉ ዝከኣለና ነተባብዓዮም ላይክን ሼር ግበሩ ናብ ካልኦት ከም ዝበፅሕ ግበሩ ነዚ ሓሳብ ናበልኩ ናይ ሎም ሃሳብ ዝጉዴ ይሓንኩኑ سلام